በሉ ሕራይ እሞ ኣብ መደብና ክንኣቱ፣ ጋሻና እኮ ኣይመስለንን እዩ ምትዕርራይ ናይ ማይክ ዘድልዮ፣ ምትዕርራይ ናይ ማይክ ዘድልዮ ኣይመስለንን እዩ። ሎሚ ጋሻኻ ሓይሊ መንእሰይ ብጻይካ እዩ፣ ተኻናኸን። ዝኾነ ኮይኑ ንዓይ ተኻናኸኑ እንድያ መሬት ዘላ። ስማዕ ኣለኹ ደ? ተኻናኸኖ ጋሻኻ፣ ብጻይካ መሳርሕትኻ። ማለትሲ እዚ ገዛ እዚ ሃፍታም ምዃኑ ንኸነረድእ ካብ ሕድሪ ጀጋኑ ጥራይ ኣጋይሻናሲ የምክን ዓመት ሙሉእ ኣይንውድኦም ኢና። መዓት ሃፍታማት እዮም ዘለዉ ናብዚ ሩም እዚ። ሓደ ሓደ ግዜ ሕልፍ ሕልፍ ኢልካ ከዓኒ እቲ ሃፍቲ ናይ ሕድሪ ጀጋኑ ከዓ ከነንፀባርቆ ግቡእ እዩ። እሞ ስኒትና ከለኻ ዶ? ስኒትና ኣለኻ? ስኒትና እንድሕር ኣለኻ ኮይንካ ሓደ ሓደ መግበረለይ ክንከይድ ስራሕና ክንቀፅል። ኦኬ፣ ሕራይ ገርም ገበርካ። እሺ። ታንኪዩ፣ ታንኪዩ ሓድነትና። ሰላም፣ ሰላም። ስማዕ ኣለኹ ዶ ክቡራት ተኸታተልቲ? ስማዕ ኣለኹ። ማይክ ስማዕ ኣላ፣ ትበጽሓኩም ኣላ። ታንኪዩ፣ ታንኪዩ ሓድነትና። ታንኪዩ ክቡራት ተኸታተልቲ። ናይ ሎሚ ቀዳም ዕለት 24 ወርሒ 8 2019፣ ከምቲ ሓፍትና ሓድነትና እውን ዝበለቶ፣ ሓደ ካብ ኣባላት ገዛ ሕድሪ ጀጋኑና ምኩር መንእሰይ ኣቶ ተኽለ ተመስገን ናይ ሎሚ ጋሻና ኮይኑ፣ ኣብዚ ለንቅነ ክኸይድ ዝጸንሐ ኣዳናጋሪ ታሪኽ ናይ ምስራቅ ዓይነት ባህርያት ንሪኦ ዘለና እውን ንዕኡ ዘተኮረ ኮይኑ፣ ብዝያዳ እውን ነቲ ኤርትራ ናይ ቀርኒ ኣፍሪቃ ስልጣነታትን እያ ትብል። ኤርትራ ናይ ቀርኒ ኣፍሪቃ ስልጣነታት። ኣይ ቲንክ ብዙሕ ምስ ታሪኽ ዝተኣሳሰረ ኣርእስቲ ክኸውን ናይ ሎሚ ጋሻና ሒዝዎ መፂኡ ዘሎ። ብሓፈሽኡ ኤርትራን ኣብ ቀርኒ ኣፍሪቃ ዘለዋ ናይ ታሪኽ ቦታን እንታይ ይመስል ንዝብል ኣርእስቲ፣ ክቡር ጋሻና ኣቶ ተኽለ ተመስገን፣ ሶሪ፣ ሕጂ እውን ጋሻና ኮይኑ ነዚ ሰፊሕ ዕሙቕ ዝበለ ኣርእስቲ ሒዙ፣ ግዜኡ ከይበቐቐ፣ ንኹሉ ህዝቢ ከእንግድ ፍቓደኛ ምዃኑ ደጊመ፣ ክቡር መሳርሕተይ ብጻየይ ኣቶ ተኽለ ተመስገን እንዳመስገንኩ፣ ሕጂ እውን ገለ ዘይፈልጡና ኩሉ ሻዕ ህልውና እዮም ካብ ተኸታተልትና። ሕጽር ዝበለ ሌላ ምስ ነብስኻ ጌርካ ናብታ ሒዝካያ መጺኻ ዘለኻ ኣርእስቲ ኤርትራን ናይ ቀርኒ ኣፍሪቃ ስልጣነታትን ዝብል ከተእትወና። ሕጂ እውን እንቋዕ ደሓን መጻእካ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና። ክቡር ሓውና ኣቶ ተኽለ ተመስገን፣ መድረኽ ንዓኻ። ኦኬ፣ ክብረት ይሃበለይ ሓይለ መንእሰይ። ሰላም ሰላም ንኩላትኩም ተኻፈልቲ መደብ ዕዮ ሕድሪ ጀጋኑና። በዚ ኣጋጣሚ እዚ ሰፍ ዘይብል ዕዙዝ ሰላምታይ ይብጻሕኩም እብል። ናይ ሎሚ ከምቲ ትርእይዎ ዘለኹም እቲ ርእስትና ኤርትራን ናይ ቀርኒ ኣፍሪቃን ስልጣነን እዩ። ቅድሚ ብኡ ምእታወይ ግን ከምቲ ሓይለ መንእሰይ ዝበሎ ቁሩብተይ ብዛዕባ ናተይ ክዛረብ ተኾይነ፣ ኣነ ትርእዩኖ ዘለኹም ማንሳይት ኢለ ኣትየ ዘለኹ ተኽለ ተመስገን እበሃል። ተቐማጣይ ናይ ከተማ ቶሮንቶ እየ። ንነዊሕ ግዜ ኣብ ካናዳ ዝቕመጥ ኤርትራዊ ኮይነ፣ ምሳኻትኩም ከዓ ኣብዚ ናይ ፍትሒ ሕቶ ዝቃለስ ዘለኹ ባእታ እየ ማለት እዩ። ኣብዚ ሕድሪ ጀጋኑ ከዓ ኦን ኤንድ ኦፍ ይካፈል እየ፣ ብዓቕመይ ዝፈቕዶ ማለት እዩ፣ ምስ ኩሎም እቶም ኣብዚ ዘለዉ ኣመሓደርትን ኣድሚናትን እውን ማለት እዩ። ስለዚ እዚ ብዛዕባ ይመስለኒ እኹል እዩ። ኣብ ካልእ ኣጋጣሚ እንተ ደኣ ትደልዩ ከዓ ዝያዳ ክኸይድ እኽእል እየ ማለት እዩ። ኤርትራዊ እየ መበቆለይ። እንተ ደኣ ኣድላይ ኮይኑ ከዓ ስድራ ቤተይ ካብ ኣውራጃ ሰራየ ወረዳ ተኸላ እዮም። ምናልባት ንኩሉ ብሩህ ክኸውን ማለት እዩ። ስለዚ እዚ መስል ኣነ በስመራ እየ ተወሊደ። ኣብ ኣስመራ ብንእሽተይ ከለኹ ካብ ኣስመራ ወፂኤ ኣብ ሱዳን ዓብየ። ኣብ ሱዳን ከዓ ናይ ሰከንደሪ ስኩል ትምህርቲ ወዲኤ፣ ካብኡ ንግብፂ ከይደ፣ ካብ ግብፂ ከዓ ንካናዳ መፂኤ። እዚ መስል እቲ ድሕረ ባይታይ ማለት እዩ ብሕፅር ዝበለ። እምበኣር ናብታ ኣርእስቲ ክኣቱ፣ ቅድም እንታይ እዩ ሃገር? ብኣኣ ክጅምር እየ። እምበኣር እቲ ሃገር ወይ ብእንግሊሽ ሕጂ ኔሽን ስቴት እንብሎ፣ ብኣና ንሓንሳእ ሃገር ኢልና ጥራሕ ንሕፀራ። እንታይ ማለት እዩ? ሃገረ መንግስት ወይ ከዓ ግዝኣተ ሃገር ማለት እዩ። ሕጂ እዚ ሓሳብ እዚ መዓስ እዩ መፂኡ? ፈጠርቱ ኣብ ዓለም ንመጀመርያ ግዜ ከም ኣገባብ ዝፈጠርዎ፣ ድሓር ክምለስ እየ፣ ብዚ ዓሚቑ ክዛረብ እየ፣ ናይ ጥንቲ ግብፃውያን ንዓና ብሓጎታትና ማለት እዩ። እቲ መጀመርያ ስልጣነ ምስ ገበሩ፣ መጀመርያ ብዓለም ኔሽን ስቴት ስርዓት ዝገበረ ብጁሪስፕሩደንስ፣ ብሕግን ብስርዓተ መንግስቲ ገይሩ ዘመሓደረ ስልጣነ ናይ ጥንቲ ግብፂ እዩ ማለት እዩ። ግን ናይ ጥንቲ ግብፂ ኤውሮጳዊ ሃገረ መንግስቲ ኣይኮነን፣ ክገልፅ እየ ማለት እዩ። ሕጂ ኣብ ዘመንና ግን ኣብዚ ሓድሽ መዋእል፣ እቲ ሃገረ መንግስቲ ወይ ኔሽን ስቴት ዝብል ከም ትርእዮ ዝተራእየ ኣብ ምዕራብ ኤውሮጳ እዩ። ምስ ኢንዳስትሪያላይዜሽን ወይ ከዓ ምስ ናይ ኢንዳስትሪ ሰውራ፣ ኢንዳስትሪያል ሪቮሉሽን ንብሎ፣ ምስኡ ዝመፀ ሓሳብን ቅርፃን እዩ። እምበኣር ኤውሮጳውያን ኣብዚ ሃገር ዝብል ኮንሰፕት ወይ ኔሽን ስቴት ኮንሰፕት ምስ ፈጠሩ፣ መጀመርያ ኣብ ከምኡ ደረጃ ዝበፅሐት ዓዲ እንግሊዝ፣ ድሓር ከዓ ጀርመን ማለት እዩ። ኤውሮጳውያን ኣብ ዓዶም እዚ ኔሽን ስቴትስ ዝበሃል ምስ ተፈጥረ ወይ እንዳተፈጥረ እንከሎ፣ ምስኡ ተሰንዩ ዝመፀ ናይ ኢንተሌክቹዋል ሓሳባት ወይ ከዓ ፊሎሶፊ መፅዩ ማለት እዩ። እዚ ፊሎሶፊ እዚ ኣገዳሲ እዩ ክንርድኦ ክቡራት ኣሕዋት፣ እዚ ከይጠቐስካ ክሕለፍ ስለ ዘይክእል ማለት እዩ። እንታይ ዝብል ኣምራት ነይሩ ማለት እዩ? ከምቲ ኩላትኩም ማለት እዩ፣ ሃይ ስኩል ከይድና ተማሂርና ኔና፣ ብዛዕባ ኢቮሉሽን ኤንድ ዳርዊን ተማሂርና ኢና፣ ቁሩብ ዋላ ንእሽተይ። ሕጂ ምስ ናይ ዳርዊን ቲዮሪ፣ which is ናይ ኢቮሉሽን ቲዮሪ፣ ምስኡ ፓራለል ዝኸይድ ኣብ ኤውሮጳ እንታይ ተራእዩ? ሶሻል ዳርዊኒዝም ዝበሃል። እንታይ እቲ ሶሻል ዳርዊኒዝም? ኤውሮጳውያን ንነብሶም ከም ዝለዓሉ ገይሮም ወሲዶም፣ ንኹሉ ካልእ ኣህዛብ ኣብ ካልእ ዓለም ዘሎ ከም ሳቨጅ ገይሮም ወሲዶም። ሕጂ እዚ ከምኡ ምውሳዶም ንምንታይ ሓጊዙ ማለት እዩ? ከም ጃስቲፊኬሽን ተወሲዱ ንኻልኦት ኣህዛብ ክወሩን ንኽዕምፁን እንታይ ሂብዎም ማለት እዩ? ዕድል ሂብዎም። ከምዚ ሞራል ላይሰንስ ሂብዎም ክንብል ንኽእል ኢና ማለት እዩ። ሕጂ እምበኣር መግዛእቲ ከዓ ተሰንዩ ማለት እዩ። ሕጂ እምበኣር ኤውሮጳ ንነብሳ ሰንተር ናይ ዩኒቨርስ ወሲዳ ዝማዕበለት ኮይና ንነብሳ ሓሲባ፣ ሕጂ ካብ ኤውሮጳ ዘን ኩለን ሃገራት ንብለን ዘለና ኣብ ኔሽን ስቴት ደረጃ ዝበፅሓ ናብ ኣፍሪቃ ከይደን መግዛእቲ ከስፋሕፍሓ ጀሚረን፣ ናብ ላቲን ኣሜሪካ ወይ ናብ ኣሜሪካ እውን ከይደን ንኣሜሪካ ወሪረን ነቶም ኔቲቭ ኣጥፊአን ናቶም ትካላት ተኺሎም ማለት እዩ። ኣብ ኣፍሪቃ ከም ትፈልጥዎ ኩሉ እቲ ሃገራትና ኣብ ትሕቲ መግዛእቲ ምዕራብ ኣትዩ ማለት እዩ። ከምኡ እውን ኣብ ሚድል ኢስት፣ ኣብ ኤዥያ፣ ኮታስ ኩሉ እቲ ዓለምና ማለት እዩ። ሕጂ ድሕሪኡ ዝመፀ ምዕባለ እምበኣር እዞም ኤውሮጳውያን ነዘን ሃገራት ምስ ወረርወን ልክዕ ከምቲ ኣብ ዓዶም ዘሎ፣ ምክንያቱ እቲ ኔሽን ስቴት እንታይ እዩ? ኔሽን ስቴት ደግብሮ ውሱን ዶብ ኣለዎ፣ ማእከላይ ዕዳጋ ኣለዎ፣ ሓደ ቅርፃ ወይ ከዓ ስርዓተ መንግስቲ ኣለዎ፣ ናይ ሓባር ንዕኡ ዘራኽቦ ቋንቋ ኣለዎ። ሕጂ ከምዚ ገይሮም እዮም ሃኒፆሞ ማለት እዩ። ሕጂ ናብ ኣፍሪቃ ምስ መፁ ወይ ናብተን ካልኦት ሃገራት ምስ መፁ ከዓ በቲ ንዕኦም ንጠቕሞም ከገልግሎም ዝኽእል፣ ምክንያቱ ነቲ ዝሓዝዎ ኤርያ ናቱ ዶብን ናቱ ክለላን ገይሮምሉ ማለት እዩ። ሕጂ እምበኣር ኣብ ሳልሳይ ዓለም ሃገር ክንብል ከለና ብመግዛእታዊ ክውንነት ተፈጥረ ሃገራት ማለትና። ሕጂ ሱዳን ከምኡ እያ ቆይማ፣ ኤርትራ ከምኡ እያ ቆይማ፣ ኢትዮጵያ ከምኡ እያ ቆይማ፣ ሶማልያ ከምኡ እያ ቆይማ። ኤግዛምፕል ተምፂኻ ኣፍተር ኤግዛምፕል ኩለን ዘን ሃገራት እዚኣተን ከም ውፅኢት መግዛእታዊ ክውንነት ዝተፈጥራ ሃገራት። ስለዚ ኤርትራ ኤክሰፕሽን ኣይኮነትን ማለት እዩ። ኤርትራ ልክዕ ከም ኩለን እተን ካልኦት ሃገራት ኣፍሪቃ ዘለዋ ብመግዛእታዊ ክውንነት ዝተፈጥረት እያ። ሕጂ የሕፅሮ እየ ዘለኹ፣ ዓብዪ ሰፊሕ ትንተናን ሰፊሕ ክስታይ ክቐርቦ ዝኽእል መጎተታት እዩ። እምበኣር ሕጂ ኤርትራ ኢና ኣለና። ሕጂ እታ ኤርትራ ንገዛእ ነብሳ ብናይ ጥልያን መግዛእቲ እያ ቆይማ ማለት እዩ። ሱዳን ብናይ ብሪቲሽ ከምኡ እውን ናይ ግብፂ ክስታያት ምትእትታው ነይሩ፣ ግን ናይ ብሪቲሽ ኮሎኒ ስለ ናይ ብሪቲሽ ክስታይ ክሊልዋ ማለት እዩ። ኢትዮጵያ ብሳብትራክሽን ማለት እዩ፣ ስቲል ናይ መግዛእታዊ ክውንነት እዩ ዝቆመት ሃገር እያ ማለት እዩ። ሕጂ እምበኣር ኤርትራዊ ሃገር ልክዕ ከም ኢትዮጵያዊ ሃገርነት፣ ከም ሱዳናዊ ሃገርነት፣ ከም ሶማላዊ ሃገርነት፣ ከም ሃገርነት ማለት እዩ። ሕጂ ኣብዚ ንኤርትራ ፍሪ ኣቢልካ እዚ ሃገራውነት ናይ ኤርትራ ከምዚ እዩ ክትብል ኣይትኽእልን ኢኻ። ምክንያቱ እዚ ብዝሒ ኣብ ኩለን እተን ናይ ስሉስ ዓለም ተፈጢረን ዘለዋ ሃገራት ብከምዚ ስለ ዝቆማ ማለት እዩ። እዚ ሕጂ ሓቂ እዩ ማለት ካብዚ ክንርሕቕ ኣይንኽእልን ኢና። ነዚ ክንዕምፅፆ ኣይንኽእልን ኢና። ነዚ ጎሲናዮ ክንከይድ ኣይንኽእልን ኢና ማለት እዩ። እምበኣር እታ ኤርትራና እዚኣ ሕጂ ኣብ በዓል ስሉስ ዓለም እምበኣር እተን ሃገራት ክቆማ ከለዋ ከምቲ ዝበልኩም ከከምቲ ዝሓዝዎ ነቲ ኤርያ ስለ ዘቆምዎ ዝነበሩ ሕጂ ንሓንሳእ ኣብ ገሊኡ እንታይ ትርኢ ማለት እዩ፣ ዝተፈላለየ ኤትኒክ ግሩፕስ ዝቕመጥዎ ሃገር ይፍጠር ማለት እዩ። መብዛሕትኡ ከማን ከምኡ እዩ። ንኣብነት ኣብ ኤርትራ ዝተፈላለየ ብሄራት፣ ዝተፈላለየ ቀቢላታት፣ ዝተፈላለየ እንዳታት፣ ዝተፈላለየ ከምኡ እውን ሃይማኖታት ብሓንሳእ እንታይ ይኸውን ማለት እዩ፣ ሃገር ይኸውን። ከምኡ ዋላ ኣብ ኢትዮጵያ ትኸዱ፣ ኣብ ኢትዮጵያ ምናልባት ካባና ዝበዝሐ፣ ኣፀቢቑ ዝበዝሐ ዳይቨርሲቲ ኣለዎ ማለት እዩ። ማለት ኦሮሞ ትረክብ፣ ኣገሬ ትረክብ፣ ኣምሓሩ ትረክብ፣ ትጋሩ ትረክብ፣ ገለ ትረክብ። ኣባና ከዓ ባዛ፣ ባሪ፣ ብሌን፣ ሳሆ፣ ጀበርቲ፣ ትግርኛ፣ ደንካልያ፣ ዓፋር ማለት እየ፣ ቢጃ፣ ብኒ ዓምር ትረክብ ማለት እዩ። ሕጂ እዚ ኣብ ኩለን እተን ሃገራት ሱዳን እንተኸድካ ከዓ ዝበዝሐ ዳይቨርሲቲ ትረክብ ማለት እዩ። ከምኡታት ዝቆመ ሃገራት እዩ። ስለዚ ኤርትራ is not exception። ሕጂ ብዙሓት ተንተንቲ ኢና ዝብሉ ኣብዚ ናህና ፖለቲካ፣ ገሊኦም ኤርትራውያን ገሊኦም ዘይ ኤርትራውያን፣ እንታይ እዮም ክብሉ ዝፍትኑ፣ ነቲ ናይ ኤርትራ ሃገራውነት ኣብ ሕቶ ምልክት ከእትዉ ይፍትኑ። እሞ ናይ ኤርትራ ሃገራውነት ኣብ ሕቶ ምልክት ተእትዎ ኮንካ ኩሉ ናይ ኣፍሪቃ ሃገራውነት፣ ናይዞም ኩለን ሃገራት ኣፍሪቃ ዘሎ ሃገርነት እውን ኣብ ሕቶ ክኣቱ ኣለዎ። ምክንያቱ ንሓንቲ ጥራሕ ቦጥቂልካ ከምዚኣ ክትብል ብጣዕሚ የሰክፍ እዩ፣ የሸግር እዩ፣ ወይ ከዓ ብጣዕሚ ድኹም ዝኾነ ትንተናዊ ዓቕሚ እዩ ማለት እዩ። ማዚ ሓቂ ይዛረብ የለን። ንፖለቲካዊ ሃልኪ ተባሂሉ ዝስንዘር ኣንጻር ሃገራውነት ናይ ኤርትራ እዩ። ሪኹም ሕጂ ኣብ ስነ ፍልጠት ዓንተወይ ሪያሊስቲክ ሓወይ ብስነ ፍልጠት ይብል ነይሩ። እዚ እምበኣር እዚ መጎተ እዚ ዝስንዘር ኣብ ሃገራውነት ናይ ኤርትራ ስነ ፍልጠታዊ ኣይኮነን። ምክንያቱ እቲ ስነ ፍልጠት ከምዚ ንብሎ ዘለና ከምዚ ሕጂ ንዛረቦ ዘለና እዩ ማለት እዩ። እምበኣር ሕጂ እዚኣ ሃገርን ሃገረ ኤርትራን ጠቒሰ ኣለኹ ማለት እዩ። ሕጂ ካብቲ ንዓና ዘሸግረና ኩሉ ግዜ ዋላ ቀደም ኣብ ግዜ መግዛእቲ ከለና እንዳተዋጋእና ከለና ናይ ሃይለ ስላሴ ኢንተሌክቹዋልስ እንታይ ይብሉ ነይሮም፣ ናይ ደርጊ ኢንተሌክቹዋልስ እንታይ ይብሉ ነይሮም፣ ሕጂ ዘለዉ ከምቲ ዓንተወይ ገለ ትጠቃቅስዎ ዝነበርኩም ከዓኒ እንታይ ክብሉ ይደልዩ ገለ መልታት ነዚ ሕጂ ክስታ ክገብሮ ክፍትን እየ፣ ከተኣሳስሮ ክፍትን እየ። ሕጂ እምበኣር ንምንታይ እየ ናብ ናይ ቀርኒ ኣፍሪቃ ሲቪላይዜሽን ክኸይድ ደልየ? ክልተ ዓይነት ኣረኣእያ ናብ ነገራት ኣሎ። ሆሊኮፕተር ቪው and street level view። ኣብ ታሕቲ ኮንካ ክትሪኦ ከለካ ንሓደ ከተማ ሕፅር ዝበለ ኣረኣእያ ክህልወካ ይኽእል እዩ። ኣብ ሆሊኮፕተር ኮንካ ንሓንቲ ከተማ ክትጥምታ ከለካ ከዓ ስፍሕ ዝበለ ቪው ክህልወካ ይኽእል እዩ። እምበኣር ሕጂ ብክልቲኡ ጌርና ክንጥምቶ ኢና ነቲ ሂስትሪ። እዚ ሕጂ ፅቡቕ መልክዕ ክህበና እዩ፣ ፅቡቕ ኣረዳድኣ ክህበና እዩ ማለት እዩ። እምበኣር ሕጂ እቲ ሆሊኮፕተር ቪው ከመይ ማለት እዩ? ምልስ ኢልና መን እዮም እዞም ናይ ቀርኒ ኣፍሪቃ ኣህዛብ ክንብል ኢና ማለት እዩ። እምበኣር ኣብ ቀርኒ ኣፍሪቃ ዘለዉ ኣህዛብ ወይ ካብ ጥንቲ ዝፀንሑ ኣህዛብ ብብዙሕነት ዝልለዩ፣ ሰፊሕ ስልጣነ ከዓ ንኣሽሓት ዓመታት፣ ንኣሽሓት ኣሽሓት ዓመታት ዝኸደ ስልጣነ ዘለዎም ኣህዛብ እዮም። እምበኣር መን እዮም እዚኦም ኣህዛብ እዚኦም ኢልካ ሕቶ እንድሕር ሓቲትካ፣ እቲ ዝመፅእ ክስታይ ማለት እዚኦም ደቂ ኩሽ ይበሃሉ። ሕጂ እዚኦም ኩሽ መን እዮም ኢልካ እንድሕር ሓቲትካ ኣብ ክልተ ዓበይቲ ቅርንጫፋት፣ ኣብ ክልተ ጫፋት ክትመቕሎም ትኽእል ኢኻ ማለት እዩ። እቲ ሓደ ጫፍ እቲ ናይ ኑብያ ጫፍ ክኸውን ከሎ፣ እቲ ሓደ ከዓ ናይ ቢጃ ጫፍ ክኸውን ይኽእል ማለት እዩ። ከም ሳልሳይ እውን ከተምፅኦ ትኽእል፣ ንኣብነት እንታይ ክኸውን ይኽእል እዩ? እዚ ናይ ዓፋር፣ ሶማልያ፣ ናይ ኦሮሞ ዓይነት እውን። እዚ ሕጂ ኩሽ እዩ ንገዛእ ነብሱ፣ እቲ ናይ ቢጃ ኩሽ እዩ፣ እቲ ናይ ኑብያ ከዓ ኩሽ እዩ። ሕጂ ብመበቆሉ እዚ ኣህዛብ እዚ ኩሉ እንታይ እዮም? ደቂ ኩሽ እዩ። ሕጂ ድሓር ኣደናጋሪት ትመፅእ እንታይ እያ? ምስቲ ከምቲ ዝበልኩኹም እቶም ናይ ስርዓት ሃይለ ስላሴ ይኹን ናይ ስርዓት ደርጊ ይኹን ናይ ካልኦት ስርዓታት ካብቲ ኢትዮጵያውነት ናይ ኤርትራ ክስታይ ኣንደርማይን ክገብሩ እቲኣ ኢትዮጵያ ብክልተ ክስታይ ክፃወቱላ ይደልዩ። ሕጂ ኣነ ብከምዚ ክፈልያ ይደሊ። ሞደርን ኢትዮጵያ፣ እዛ ዘመናዊት ኢትዮጵያ ንሪኣ ዘለና ልክዕ ከም ኤርትራ ብመግዛእታዊ ክውንነት ተፈጥረት ሃገር እያ። እታ ወርድ ኢትዮጵያ፣ እታ ቃል ኢትዮጵያ ግን ሰፊሕ ትርጉም ኣለዎ። እምበኣር እስከ ናብኣ ቁሩብተይ ምልስ ኢለ እንታይ ማለት እያ ኢትዮጵያ ቁሩብተይ ክገልፃ ክፍትን እየ። ኢትዮጵያ ነብሱ ክቡራት ኣሕዋት በርንድ ፌስ ማለት እዩ። ሕጂ በርንድ ፌስ እቶም ምናልባት ካብ በዓል ግሪክ ናብቲ ዞናና ዝመፁ ሰባት እንታይ እዮም ሪኦም? ነዚ ዓይነት ሕብርና ረኣዩ ኣብቲ ናይል ቫሊ ዝነበረ ሲቪላይዜሽን። ሕጂ እንታይ እዮም ኢትዮጵ ኢሎም ኣውፅኦምሉ ማለት እዩ። በርንድ ፌስ ዘለዎ ማለት እዩ። ሕጂ እዚ ንኑባ ምልከት፣ ቢጃ ምልከት፣ ነዛ ሞደርን እዚ ንኩሉ ንዓና ነቶም ኤርትራውያን ዘለና ሕጂ፣ ነቶም ኣብ ኢትዮጵያ ዘለዉ፣ ነቶም ኣብ ሱዳን ዘለዉ፣ ነቶም ኣብ ግብፂ ዝነበሩ ሕብረተሰብና ዝገልፅ መግለፂ እዩ። ካልኣይቲ መጎተ ኣብ ግዜ ሮማን ግሪክ፣ ግሪኮ ሮማን ፒሪየድ ኦፍ ታይም ከዓ ካብ ኣስዋን፣ ኣስዋን ሕጂ ሰሜን ናይ ሱዳን ደቡብ ናይ ግብፂ እዩ። ካብኡ ንታሕቲ ዘለዉ ኣህዛብ እቶም ናይ ግሪክን ናይ ሮማንን እቲ ኣብቲ እዋን እቲ ዝነበረ ስልጣን እንታይ እዩ ዝገልፆም ነይሩ ነዞም ኣህዛብ እዚኦም? ኢትዮጵያንስ ዝብሎም ንኩሎም ማለት እዩ። ኣስዋን ሕጂ ንዮ ከይድና ኣለና። ኣስዋን፣ ካብ ኣስዋን ክሳዕ እዚ ሞደርን ደይ ኢትዮጵያ ኢንክሉዲንግ ኤሪትሪያ እንታይ ይበሃል ነይሩ? ኢትዮጵያ ኢሎም ዝፅውዕዎ ነይሮም። ካልኣይ መፀውዒኡ ከዓ ኩሽላንድ፣ መሬት ናይ ኩሽ ተባሂሉ ወይ ከዓ ኢትዮጵያ ተባሂሉ ይፅዋዕ ነይሩ ማለት እዩ። ሕጂ እምበኣር ከም ናይ ሃይለ ስላሴ ስርዓት ወይ እቶም ካልኦት ገዛእቲ ሓይልታት ናይ ኢትዮጵያ ነታ ኢትዮጵያ ናይ 3000 ዓመት ዶ ናይ ገለ ዶ ናይ ገለ ዶ ናይ ገለ ዶ ኢሎም ሃበስ ቀደስ ክብሉ እንከለዉ ነዚ ዓይነታት ናይ ንኩላህና ዝምልከተና ሲቪላይዜሽን ወይ ከዓ ስልጣነ ከም ምንታይ ገይሮም ክወስድዎ ደልዩ ኣለዉ? ከም ናቶም እሞ ንሳቶም ወነንቲ ኮይኖም እቲ ካልእ ከዓ ኣብ ትሕቲ ምቁፅፃሮም ክኣቱ ኢሎም ዝስንዝርዎ ፕሮፓጋንዳዊ ወፍሪ እዩ ማለት እዩ። እዚ እውን ካልእ ክንትንትን ንኽእል ኢና ማለት ሲ፣ ብዙሕ ነገራት ኣሎ ክዝረብ ዝኽእል፣ ግን ኣነ ሕፅር ሕፅር ኣቢለ መበገሲ ክትዕን ኣረኣእያና ንክሰፍሕ እዩ ዘሎ። እታ ኢትዮጵያ ትርጉማ እዚ እዩ። ጭብጥኻ በሉኒ። The best evidence is Bible። ሕጂ እኳ እዚ ሰብኣይ እዚ እንታይ እዩ ዓቢዱ ድዩ ናብ ባይብል ከይዱ ከዓ ከይትብሉኒ፣ ባይብል ምክንያቱ ምምፃእ ናይ ባይብል ምስቲ ናይ ሮማን ኢምፓየር ኣብ ዞናና ዝነበረ እዋን ስለ ዝነበረ፣ ሕጂ እቲኦም ብፍላይ ባይብል ስታዲ ገለ ትኸዱ እንተኾንኩም ናይ ክስታይ ረኣዩ፣ ናይ ካቶሊክ ባይብል ኣላ፣ ባይብል ስታዲ ሒዝለት ኣብ ድሕሪት ግሎሰሪ ኣለዋ። ሕጂ እቲኣ ኢትዮጵያ ትብል ወርድ ረኣዩ ወይ ኩሽ ዝብል ቃል ረኣዩ። ሕጂ እዚ ዝብለኩም ዘለኹ ኣብኡ ኣሎ ማለት እዩ። ባይብል በኩል ክትገብሩ፣ ፅቡቅ ባይብል ዲክሽነሪስ እንተልዩ ኣብኡ ኣለዉ ስኮላርስ፣ ናይ ባይብል ስኮላርስ ነዚ እውን ፅቡቅ ገይሮም ዝገልፅዎ ማለት እዩ። ሕጂ እታ ወርድ ኢትዮጵያ ኣብኡ ክትረኽብዋ ትኽእሉ ኢኹም። ናይ ሂስትሪ ተገዳስነት ዘለኩም ከዓኒ ኣስፊሕኩም ኣብ ናይ ሂስትሪ ቡክስ ገለመንታት ሪሰርች እንተገይርኩም ብሎ ዘለኹ እዩ። ስለዚ እምበኣር ናፍቆት ናይ ኢትዮጵያ ዘለዎ እታ ኢትዮጵያ ከም ኢትዮጵያ ኣነ ጽቡቕ እየ ዝምነየሎም። ምኽንያቱ ከም ዝበልኩም ኣሕዋትና እዮም፣ ኩላህና ደቂ ኩሽ ኢና። ኣብ ኢትዮጵያ ዘሎ ህዝብና ንፈትዎ፣ ኣብ ሱዳን ዘሎ ህዝብና ንፈትዎ፣ ኣብ ሶማልያ ዘሎ ህዝብና ንፈትዎ፣ ኣብ ጅቡቲ ዘሎ ህዝብና ንፈትዎ። ምኽንያቱ ኩላህና ደቂ ኩሽ ኢና ማለት እዩ። ስለዚ በዚ ዓይኒ እዚ ክንሪኦ ከለና ኩላህና ኣሕዋት ኢና። ብልክዕ ከዓ ኣብዚ ናይ ናይል ቫሊ ሲቪላይዜሽን ብሓቂ ኩላህና በብመንገድና ኣበርክቶን ኣስተዋፅኦን ዝገበርና ኣህዛብ ኢና። ሕጂ እዚ ስለ ዝኾነ እቲ ናይ ጥንቲ ሲቪላይዜሽን ንኤርትራ ይመልከታ፣ ንሱዳን ይመልከታ፣ ግብፂ እኳ ሕጂ እቲ ፌስ ናታ ተቐይሩ። እዚ ሕጂ ናይ ጥንቲ ግብፂ ክብል ከለኹ ምስዚ ናይዚ ሕጂ ዘላቶ ግብፂ ከይተተሓሕዝዎ። ምኽንያቱ እዚ ዓብዪ ኮንፊውዥን ይፈጥር እዩ። ምናልባት ኣብዚኣ እውን ክገልፅ እየ፣ ክስታይ ክንገብር ማለት እዩ፣ ንኸነብርህ ማለት እዩ። ምኽንያቱ እቲ ናይ ሕጂ ዘሎ ዴሞግራፊ ናይ ግብፂ ብኻልእ ክስታይ ኣብ ድቆመ እዩ። ከምቲ ናይ ቀደም ናይ ኑቢያ ቤዝድ ክስታይ ኣይኮነን፣ ህዝቢ ኣይኮነን ዘሎ። ስለዚ ጥንታዊት ግብፂ ክብል ከለኹ ልክዕ ምስቲ ናይ ኑቢያ ሲቪላይዜሽን፣ ናይ ብላክ ሲቪላይዜሽን ማለት እዩ። ሕጂ እዚ ከዓ ፅቡቅ ጌርኩም ሓዝዎ። ምኽንያቱ ኣብዚ መዓት ክድዓታት ተገይሩ እዩ። ህዝቢ ቀርኒ ኣፍሪቃ ናብ ሲቪላይዜሽን ንኸይፈልጥ ዝተገብረ ሕሶታትን ዝተገብረ ፕሮፓጋንዳ ወፍሪን ክሳዕ ሕጂ ዘሎ ፕሮፓጋንዳ ወፍሪ እውን ክንርድኦ ኣለና ማለት እዩ። ስለምንታይ ከማን ከምኡ ይኸውን ንሕና ኣፀቢቕና ከነስተባህለሉ ዘለና ኣምር ኮይኑ እዩ ዝስምዓኒ ማለት እዩ። እምበኣር እዚ ናይ ኢስት ኣፍሪቃ ሲቪላይዜሽን ስለምንታይ ኢኻ ጥራሕ ናብ ኤንሸንት ኢጅፕት ትኸይድ ድሓር ገለ? ምኽንያቱ ኤንሸንት ኢጅፕት ሞስት ዶኪመንት ዝኾነ ዝተሰነደ ስለ ዝኾነ እዩ። ብብዙሕ ሪሰርች ከዓ ስለ እተገብሮ እዩ። ብዙሓት ተመራመርቲ ስለ ብዛዕባኡ ክስታይ ስለ ዝገብሩ ማለት እዩ። እምበር ሕጂ እኳ ኣብዚ እዋን እዚ ልክዕ ንሳውዝ ምስ ከድካ ናብ በዓል ሱዳን ምስ መጻኻ መዓት ፒራሚድስ እዩ ተረኺቡ ዘሎ ማለት እዩ። ናይቲ ከም ዝበልኩም ናይቶም ኑቢያንስ ኣሕዋትና ኢና ንዛረቦም ዘለና፣ ንሳቶም ኣብኡ ክስታይ ዝገብርዎ ዝነበሩ ማለት እዩ። ሕጂ ኑቢያ፣ the kingdom of Nubia ምስ ናይ ኤንሸንት ኢጅፕት ክልተ ብሓንሳእ ፓራለል ዝኸይድ ዝነበረ ስልጣኔታት እዩ። ብሓንሳእ ፓራለል ይኸይድ ነይሩ፣ ኣብ ሓደ ሓደ ግዜ ከዓ ይቋራቆስ ነይሩ። ሕጂ እቲ ወረራታት ከዓ ካብ ወፃኢ ዋላ ካብ ጥንቲ ግዜ እዩ ዝመፀና ናብ ግብፂ ማለት እዩ። ምኽንያቱ ዝሓየለን ዝሃብተመን ዝማዕበለን ሲቪላይዜሽን ስለ ዝነበረ ካብ ደገ ነቲ ናቶም ውቂ ይኹን ነቲ ናቶም ንክወስዱ ኢሎም ብዙሓት እዮም ክስታይ ዝገብሩ፣ ዝወሩ ነይሮም። ንኣብነት ካብቲ ኣብ መጀመርያ ወረራታት ግብፂ ክስታይ ዝወረረ እዚ ናይ ሂክሶስ ዝተባህለ ካብ በዓል ሲርያ ተበጊሱ ንግብፂ ምስ ወረረ እቶም ኣቦታትና ዝበሎም ዋላ ኣባሓጎታትና ተደፊኦም ማለት እዩ። ስለምንታይ ተደፊኦም? ኣብ መንጎ ኑቢያን ኣብ መንጎ እቶም ኤንሸንት ኢጅፕትን ቁርብተይ ውድድር ነይሩ። ሕጂ እቲኦም ኑቢያ ሓሪቖም ምስቲኦም ሂክሶስ ኣሊያንስ ገይሮም፣ ምሕዝነት ገይሮም። ሕጂ ግብፂ ተሳዒራ ማለት እዩ። እቲ ክስታይ ስሒቡ። ምስ ሰሓቡ ግን ናበይ እዮም መፂኦም? ናብ ቦታ ናይ ኩሽ እዮም መፂኦም እቶም ግብፃውያን፣ እቶም ኤንሸንት ኢጅፕሽንስ። ሽዑ ሪቫይዝ ገይሮም ሓይሎም ኣደልዲሎም ከዓ እንደገና ተመሊሶም ንዓዶም ከዓ ነፃ ኣውፂኦማ ነቶም ሄክሶስ ክስታይ ሰዲሮሞም ማለት እዩ፣ ስዒሮሞም ድሓር ማለት እዩ። ሕጂ እዚ ንክስታይ እየ ደምፆ ዘለኹ ንዕላል ክጥዕመና እቲ ዳይናሚክስ ከመይ ከም ዝነበረ ማለት እዩ። ድሕሪኡ እቲ ወራራታት ሂክሶስ እውን ፐሪሽንስ ፈቲኖም ገለ እዋን መፂኦም፣ ብፍላይ ኣብ ኢጅፕት ኣብቲ ሎወር ኢጅፕት ዝብልዎ ኣብኡ ብዙሕ ሰንተርስ ገይሮም ማለት እዩ። እቲ ሕጂ እቲ ኢጅፕት ክልተ እዩ ዝምቀል፣ ኣፐር ኢጅፕት ዝበሃል ኣሎ፣ ሎወር ኢጅፕት። እቲ ኣፐር ኢጅፕት እቲ ሳውዝ ፓርት ማለት እዩ። ንኣብነት በዓል ኣስዋን፣ በዓል ኣቅሱር፣ ቲበስ፣ እዚኦም እቲ ቫሊ ኦፍ ኪንግስ ዘለዎ ኤርያ እዚ እቲ ኣፐር ኢጅፕት ይበሃል ማለት እዩ። እቲ ሎወር ኢጅፕት ከዓ ንንዮ ናብ ናይል ዳልታ ዝቐርብ ናብቲ ሜዲተራንያን ሲ ዝቐርብ ኤርያ ወይ ከዓ ቦታ እዩ ማለት እዩ። ሕጂ ኣቃውማ ህዝቢ ኩሽ ኩሉ ግዜ ብብዙሕነትን ብፍሉይነትን እዩ ዝረአ። ኩሉ ግዜ ዳይቨርስ እዩ ነይሩ። ማለተይሲ ሓደ ዓይነት ክስታይ ጥራሕ ዝኸውን ኣይኮነን። ንኣብነት ኣብታ ግብፂ ስለተሰነደት እየ ዝብለኩም ዘሎ። ሕጂ Upper Egypt and Lower Egypt ሓቢረን መንግስቲ ከቑማ ከለዋ 88 ኖምስ ወይ ከዓ 88 እንድሕር ደኣ ንገለ እዋን ተፈላልዮም ከዓ እንታይ ይኸውን መስለኩም? እቲኣ ሎወር ኢጅፕት ናታ 44 ኖምስ ይህልዋ፣ እታ ኣፐር ኢጅፕት ከዓ ናታ 44 ኖምስ ይህልዋ። ሕጂ እቲ ኖምስ ንምንታይ እየ ደምፆ ዘለኹ? ሎካል ናይ ምምሕዳር ስለ ዝኾነ፣ እዚ ከዓ ዶኪመንትድ እንታይ ንኸምፅእ ዳይቨርሲቲ ኣብ ውሽጢ እቲኦም ደቂ ኩሽ ንቡር ነይሩ ማለት እዩ። ከም ንቡር ብኸምኡ እዮም ዝሰርሑ ማለት እዩ። ሕጂ ካልእ ኣንግል ከዓ ክመፅእ እየ። ካልእ ኣንግል እንታይ እዩ? መበቆል ደቂ ሰባት ካብ ኢስት ኣፍሪቃ እዩ ይበሃል። ዊች ካብዚ ናህና ኤርያ ማለት እዩ። ካብ ኢትዮጵያ፣ ኤርትራ፣ ሱዳን ዘለዎ ኤርያ፣ ሶማልያ ደላቶ ኤርያ፣ ካብዚ ኤርያ እዚ እዩ እቲ መበቆል ናይ ደቂ ሰባት ይበሃል ማለት እዩ። እዚ በቲ ናይ ጂን መፅናዕቲ ምስ ተገብረ፣ ናይ ጀነቲክስ ክስታይ ምስ ገበሩ ተመራመርቲ ዝረኸብዎ ሓበሬታ ማለት እዩ። ስለዚ ሙሉእ ህዝቢ ዓለም እንታይ ክበሃል ይከኣል እዩ? ካብ ኢስት ኣፍሪቃ እዩ ፈሊሱ ክበሃል ይከኣል እዩ። እዚኣ ነጥቢ እዚኣ ኣፀቢቕኩም ሕዝዋ። ምክንያቱ ምስዚ ብዚ እዋን ደዳናግረና ዘሎ ፕሮፓጋንዳ ወፍሪ እዚኣ ነጥቢ እዚኣ ኣገዳሲት እያ። ድሓር ክመፅእ እየ ኣብቲ ክርክር ዕግርግር ዘእትዋልና ነጥብታት ክጠቕሰን እየ። እዚ ሕጂ ባክግራውንድ ጥራሕ እየ ክስታይ ዝገብር ዘለኹ፣ ዝምስርት ዘለኹ ማለት እዩ። እምበኣር እቲ ናይ ኢጅፕት ሲቪላይዜሽን ከምዚ ካብ ኮነ፣ ናይ ኩሽ ወይ ከዓ ናይ ኑብያ፣ ኑብያ ሕጂ እንታይ ማለት እዩ መስለኩም ክቡራት ኣሕዋት? ወርቂ ማለት እዩ። እቲ ትርጉሙ ወርቂ ማለት እዩ። መብዛሕትኡ እዚ ናይ ወርቂ ማዕድን ክስታይ ጌርካ ምውፃእን ንዕኡ ፕሮሰስ ምግባርን ናይ ጥንቲ ናይ ኩሽ ጥበብ እዩ። ሕጂ ኖ ወንደር ኣብ ኤርትራ ከማን እዚ ጎልድ ተረኺቡ፣ ጎልድ ክስታይ ኣብ ሱዳን፣ ኣብ ሰሜን ሱዳን ጎልድ ቀደም ክስታይ ኣምኪኾም መንገዲ ኢጅፕት ገይሮም ንዓለም ይሸጥዎ፣ ብዙሕ ነገራት ኣርቲፋክትስ ይገብሩ፣ ገለ መታት። ካልእ እውን ኣሎ፣ ሞደርን ሳይንስ ሕጂ ዘፅንዖ ዘሎ፣ ኣብዚኣ ጥቃ ቀይሕ ባሕሪ ሰሜን ገፅካ ማለት እዩ፣ ናብ በዓል ዓገባ ክትከይድ ከለኻ፣ እቲኣ ሞሰስ ክስታይ ዝገበረላ ክሮስ ክገብር ከሎ ንሬድ ሲ ገለ ኣብ ባይብል እንተ ደኣ ተመርኪስኩም፣ እዚ ማውንት ሆሬብ ትበሃል ኣላ። ሕጂ እቲኣ ሆሬብ ተመልከቱ፣ ምስ ሃመሽ ኮሬብ ራይም ትገብር እያ። ሕጂ ኣብቲኣ ማውንት ሆሬብ እንታይ እዮም ረኺቦም? ፓውደር፣ ፃዕዳ ፓውደር ካብ ጎልድ ክስታይ ዝገበረ ማለት እዩ። ሕጂ እዚ ንኣብነት ገለ ገለ ኤክስፐርትስ፣ እዚ ሕጂ ወረ እዩ፣ ከተረጋግፅዎ ኩላህና መፅናዕቲ ከድልየና እዩ። ግን እንታይ እዩ እዚ ዋይት ፓውደር? ኣብ ናይ ጎልድ እዩ፣ ናቱ ኣቶሚክ ኮንፊገሬሽን ምስዚ ሕጂ ሱፐር ኮንዳክቲቪቲ መፅናዕቲ ዝገብርዎ ዘለዉ ኣብ ኳንተም ፊዚክስ ወይ ከዓ ኳንተም ሜካኒክስ ወይ ጀነራሊ ኣብ ፊዚክስ ዝተኣሳሰረ እዩ። ምክንያቱ እቶም ናይ ጥንቲ ግብፂ ኣቦታትና ቴሌፖርቴሽን ዝበሃል ኣሎ። እንታይ ማለት እዩ? ካብ ሓደ ስቴት ናብ ካልእ ስቴት ዘመሓላልፍ ክስታይ እዩ። ሕጂ እዚ ይገብሩ ነይሮም እዮም ዝብሉ እቶም ሳይንቲስት፣ ሓደ ክልተ ክስታይ ካብቶም ዝረኣኽዎ ማለት እዩ። ሕጂ ቴሌፖርት ይገብሩ ስለ ዝነበሩ እምበኣር ንገዛእ ነብሱ ነወን ክንዲ ገለ ኸውን ነእማን ብዘይ ቡልደዘር ሓደ ኣብ ልዕሊ ሓደ ሰቒሎም ፒራሚድ ክገብሩ ክኢሎም ዝብል፣ እዚ ንክስታይ ጥራሕ እየ ምሻለኩም ንዛንታ ክሳዕ ክንደይ እቲ ሲቪላይዜሽን ናይ ኢስት ኣፍሪቃ በሊሕን ከቢድን ምዃኑ ዓሚቑን ምዃኑ ንክገልፅ ኢለ እየ። እዚ ግን ንኤውሮጳውያን፣ ሕጂ ክምለስ እንደ ናብታ ናይ ኤውሮጳ ከዓ፣ ንኤውሮጳውያን እዚ ፀገም ክፈጥር ክኢሉ። ምክንያቱ ናፖሊዮን ናብ ግብፂ ምስ መፀ ምስ ሰራዊቱ ገለ ነቲ ኩሉ ናይ ግብፂ ሲቪላይዜሽን ምስ ረኣዩ ናይ ፀሊም ሲቪላይዜሽን ከምዚ ክኸውን ይኽእል እዩ እንተ ደኣ ኢሎም ኣሚኖም ሽግር ክፈጥረሎም እዩ። ምክንያቱ ሞራል ዳይለማ ከምፃሎም እዩ። ከመይ ጌርና ንሓደ ምዕቡላት ህዝቢ ከምዚ ዝገበሩ ከም ዝገበሩ ወሪርና ከነፍርሶም ንኽእል ኢና ዝብል ዳይለማ ከምፅእ ስለ ዝኽእል በታ ሬሲስት ዝኾነት ሶሻል ዳርዊኒስት ኣይድያ ዘለዋ ኣተሓሳስብኦም ብኣ ቀፂሎም። ሕጂ እንታይ እዮም ክገብሩ ፈቲኖም ማለት እዩ? እዚ ናይ ጸሊም ሲቪላይዜሽን ኣይኮነን ኢሎም እቲ ሕሶት ካብኡ እዩ ዝጅምር። ሕጂ ነቲ ሕሶት እምበኣር እቲ ጸገም ንሕና ከዓ ኮቦሮ ሒዝና ወሲኽናሉ ማለት እዩ። ሓደ ሕሶት ብመንገዲ በዓል ሃይለ ስላሴ ንሕና ካብ እስራኤል ኢና ዶ ካብ ጅው ኢና ዝብል ኣረዳድኣ ሒዞም ሰመቲክ ኢና እባ ከምዚ ኢና እባ ኢልካ ናብ ምንታይ ክፀጋግዑ ጀሚሮም ማለት እዩ። ካብ ባሕሪ ሰጊሮም ንምብራቕ ገጾም ናብ ሚድል ኢስት ገጾም ክፀጋግዑና ጀሚሮም ማለት እዩ። እቲ ትፈልጥዎ ኢኹም ነገደ ኣይሁዳ ገለ መልታት ገለ ድብል ሰሎሞኒክ ዳይናስቲ። እቲ ሓደ ሸነኽ ከዓ፣ ዌል፣ ዓረባዊ መበቆል ኣለና፣ ዓረብ ክምሳይ ኣለና፣ ካብ ዓረብ በቆልና ክንከውን ንኽእል ዝብል እውን ትንተና ኣሎ። ክልቲኡ እዚ ቁኑዕ ኣይኮነን። ክልቲኡ ሳይንሳዊ ኣይኮነን። ክልቲኡ መርትዖ ዘለዎ ኣይኮነን ማለት እዩ። ምክንያቱ ንሕና ደቀባት ቀርኒ ኣፍሪቃ ኢና። ጥራሕ እንታይ እዩ ክኸውን ዝኽእል? ተዋሊድና ወይ ናብና ካብኡ ከዓ ድመፁና ክህልዉ ክእሉ እንተዘይኮይኑ፣ ውሒዝና፣ ምክንያቱ ሒዝዋ ምሽ ኢለኩም እዩ፣ መበቆል ሰብ፣ መበቆል ወዲ ሰብ፣ ሂማን ቢንግ ካብ ኢስት ኣፍሪቃ እዩ ዝብል መርትዖ እንተ ደኣ ሃልዩ ኮይኑ፣ እሞ ብጀነቲክስ ዝተሰነየ ካብ ኮነ፣ እቲ ዝመፅእ ዘሎ ካልእ ኣናሊሲስ ፕሮፓጋንዳ ናይቲ ዝበልናዮ ወይ ናይ ዩሮሴንትሪክ ዓረብ ሴንትሪክ ፕሮፓጋንዳ እዩ። ሕጂ እዚ ክርዳእና ኣለዎ ማለት እዩ። ስለዚ እቶም ኩሻዊ መበቆል ዘለና ኣህዛብ ብዘየገድስ ኣበየናይ ሃገር ሃሊና፣ እታ ሃገር ከም ሃገር ተፈጢሩ እዩ። ንዕኡ ዝፈጠረ ጠንቅን ኩነታትን ነይሩ። ከም ዝበልናዮ መግዛእቲ እዩ። መግዛእቲ ስለ ዝፈጠሮ በዚ መግዛእታዊ ኩነታት ስለ ዝተፈጥራ፣ እቲ ኣብ ውሽጠን ዘሎ ኣህዛብ ግን፣ ኣሕዋት እዩ። ንኣብነት ሕጂ ንሕና ኣሕዋት ኢና ምስ ኩሎም እቶም ካልኦት ትራይብስ ኣብ ኤርትራ ዘለዉ ይኹኑ ኣብ ኤርትራ ዘየለዉ። ምስ ኑብያ ድሓር መሊፀ ክገልፀልኩም እየ። ኑብያ ኣሕዋት ኢና። ንኣብነት ሕጂ እሶም ገይሮም ድሓርስዎ ረእይዎ፣ ንዓይ ኣይትእመኑኒ፣ ባዕልኻትኩም ግን መርምርዎ። እዚ ኣገባብ እሶም ድሓርስዎ ኣብ ከበሳ ዝግበር ኣተሓራርሳ ሓደ እዩ። እቲ ዕርፊ ደሰይም ዕርፊ እዩ። እቲ እንታይ ኢኻ ትብሎ ኣብቲ ዮክ እንታይ ንብሎ ዮክ፣ I don't know፣ ክትመፀላ እያ። ኣብ እቲ ክንቆርኖም ከለና እቶም በስታይ ኣብዑር ደሰይም ክራር ረእይዎ። ክራር ከመይ ገይሮም ኑብያ ክራር ይሃርሙ። ክራር ከመይ ገይሩ ኣብ ኤርትራ ህረም፣ ኣብ ከበሳ ድዩ ዋላ ኣብ መታሕት ረእይዎ። ሕጂ እዚኢታት እንድሕሪ ደኣ ተዓዚብካ፣ እዚ ኣህዛብ እዚ ንነዊሕ ግዜ ሓደ ዓይነት ክስታይ ዘለዎ፣ ርክክብ ዘለዎ፣ ሓድነት ዘለዎ ህዝቢ፣ ናይ ሓደ ሲቪላይዜሽን ህዝቢ ምዃኑ ኢኻ ትርዳእ ማለት እዩ። እምበኣር ኣብዚ እቲ ናይ ጻዕዳ ድሕሪ ናይ ናፖሊዮን ፕሮፓጋንዳ፣ እንታይ እዩ ገይሩ? እዚ ኢስት ኣፍሪቃ ይኹን ብሓፈሽኡ ኣፍሪቃ፣ ብሓፈሽኡ ስሉስ ዓለም ናይ ሳቬጅስ ምዃኑ፣ ስልጣነ ከም ዘይብሉ ገይሩ እዩ ክምህርን ከደንቁርን ጸኒሑ። ብመንገዲ ትምህርቲ ካሪክለም ናቶም ብዛዕባ ኤንሸንት ኢጅፕት ከም ዘይትመሃር እዮም ዝገብሩኻ። እንተምሂሮምኻ ከዓ ጌጋ ሓበሬታ እዮም ዝነግሩኻ። ክንዲ ኢጅፕሽን ንኣብነት ንዓና፣ ንኣብነት ክንዲ ናይ ኑብያ ሲቪላይዜሽን፣ ናይ ኢጅፕሽን ሲቪላይዜሽን፣ ዋላ ናይ ኣክሱም ይኹን ናይ ሂስትሪ ናይ ቋንቋታትና ኣክንዲ ንምሃር፣ ናይቲ ናቶም ንሶም ዝደልይዎ ዓይነት ትምህርቲ ጌርና ስለ እንመሃር፣ ብዙሕ ኮንፊውዥን፣ ብዙሕ ዘይምርዳእ ስለ ዝጸንሓና፣ ሕጂ እቲ ሃበስ ቀደስ እንታይ እየ ዝብለኩም ዘለኹ፣ ኩሉ ዝመጽእ ንኣብነት፣ ከምዚ ከምዚ ክበሃል ከሎ ሆሊኮፕተር ቪው ስለ ዘየብሉ እዩ እቲ ዝብለኩም ዘለኹ። ኣብ ምንታይ ይኣቱ ማለት እዩ? ስቕ ኢሉ ኣብ ኒቲ ግሪንቲ፣ ትግርኛ ናይ ኤርትራን ትግርኛ ናይ ትግራይን ሲ ከምዚ ገለ ይብል። እምባ ቀዳማይ ነገር ኣህዛብ ኣይበኣሱን እዮም። ኣነ ኣህዛብ ይጻሉ እዮም ዝብል ሰብ እንተልዩ ጌጋ ሓበሬታ ኣለዎ። ስርዓታት ይበኣሱ እዮም። ስርዓታት ምስ ተባእሱ ከም ውፅኢቱ ፖለቲካዊ ቅልውላው ይፍጠር እሞ ወይ ውግእ ይፍጠር ወይ ሕማቕ ዝኾነ ቴንስ ፖለቲካል ሲትዌሽን ይፍጠር ማለት እዩ። ሕጂ፣ ነዚ ቴንስ ዝኾነ ፖለቲካል ክስታይ መዝሚዝካ ንኣብነት ሕጂ ንሓደ ጉጅለ ፈሊኻ ንኣብነት ትግርኛ ናይ ኤርትራ ምስ ትግርኛ ናይ ኢትዮጵያ ወይ ዝተጋሩ፣ ንምንታይ ይበኣሱ ገለ ኢልካ ሕጂ እዚ ብጣዕሚ ቻይልድሽ። ንገዛእ ነብሱ። ኣነ እንድዒ ከምኡ ኮይኑ ዝስማዓኒ ክቡራት ኣሕዋት። ሞጎተ ክስተይ የብሉን። ረዚን ሞጎተ ዘለዎ ነጥቢ ኣይኮነን። ድሓር መን ኢልካ ዓፋርን ትግርኛን ኣሕዋት ኣይኮኑን? መን ኢልካ ዓፋርን ቢጃን ኣሕዋት ኣይኮኑን? እኳ ደኣ እቲኦም ትግርኛ ቢጃ ሓደ መበቆል እዩ ዘለዎም። ኣብዚ እኮ ክንደይ ግዜ ክስታይ መፂኦም ምሂሮምና እዮም። ታሪክ ናይ መበቆል ህዝቢ ኤርትራ ዝፈልጡ ሰነዳት ዘለዎም ኣሕዋት መፂኦም ኣብዚ እንታይ እዮም ክብሉ ፈቲኖም? እቲ ብፍላይ ኣብ ከበሳ ዘሎ ሕብረተሰብ ካብ ቤለው ኬለው ዝፈለሰ ኮይኑ፣ እዚኦም ከዓ ናይ ቢጃ መበቆል ዘለዎም እዩ። ሓቂ ከዓ እዩ። ብካልእ መንፅር ከዓ ሓውና ሙስጠፋ ለስዳይ መንነት ኤርትራውያን ጀበርቲ ትብል መፅሓፍ ክፅሕፍ ከሎ፣ ንኣብነት እቲ ዝርጋሐ ናይ ቢጃ ኩሎም ኣህዛብ ኣብ ኤርትራ ዘለዉ ከዓ ቢጃዊ መበቆል ከም ዘለዎም እዩ ዝትንትን ማለት እዩ። ሕጂ እዚ ኩሉ እዚ እንድሕር ደኣ ኣጣሚርካዮ፣ ሕጂ እቲ ትግርኛ ዝዛረብ ኣብ ኤርትራ ዘሎ ምስቶም ካልኦት ኩሎም ኣብ ኤርትራ ዘለዉ እውን ኣብ ካልእ ዓድታት ዘለዉ፣ ንኣብነት ኣብ ሃገረ ሱዳን ዘለዉ፣ ኣብ ሃገራት ኢትዮጵያ፣ ኦፍ ኮርስ ክስታይ ኣለዉ። ንሕና ንኦሮሞን ፅቡቅ ክስታይ ዘለና ናይ ኩሽ ወለዶ ኢና ኩላና። ምስ ዓፋር፣ ምስ ብዘየገድስ ኣበይ ኣለዉ፣ ምስ ቢጃ፣ ምስ ትግሬ፣ ምስ ሳሆ፣ ምስ ብሌን፣ ኮታስ ኤኒ ሬስ ኣብዚ ኢስት ኣፍሪቃ ዘሎ ናይ ኩሽ ወለዶ፣ ናይ ኩሽ መበቆል ስለ ዘሎ፣ ሓድነቱ በዚ እዩ። ግን እዚ ዓንተቦይ ዝጠቀስክዎ እዩ። እዚ ምስ ምምፃእ ናይ መግዛእቲ፣ ምስ ምምፃእ ናይ ምዕራብ ዝመፀ ክውንነት ስለ ዝኾነ እዩ። እምበኣር ሕጂ ከም መወከሲ እንታይ ኢና ክንብል እምበኣር፣ ነዚ ሕጂ እዚ ስልጣነና እዚ ሲ ስለምንታይ እዮም ክንፈልጦ ዘይደልዩና ንዝብል፣ ክቡራት ኣሕዋት፣ ማተማቲክስ፣ ሳይንስ፣ ፊሎሶፊ፣ ዲሞክራሲ፣ ሕጊ፣ ካብዚ ንዝበልኩኹም ኩሉ እዚ ናይ ኤንሸንት ኢጅፕት ተወሲዱ ኣብ ግሪክ፣ ካብ ግሪክ ከዓ ናብ ኤውሮጳ ከይዱ። ሕጂ ኤውሮጳውያን ነታ ኢጅፕት ፍልይ ኣቢሎም፣ ምክንያቱ ኣፍሪቃዊ መበቆል ኣለዎ፣ ናይ ጸሊም መበቆል ኣለዎ ከይበሃል፣ እቲ ክሬዲት ንመን ይወሃብ ማለት እዩ? ንግሪክ ሲቪላይዜሽን ይወሃብ። ሕጂ እቲ ዌስተርን ሲቪላይዜሽን ግሪክ ሲቪላይዜሽን እዩ፣ ናይ ግሪክ ፊሎሶፊ እዩ፣ ናይ ግሪክ ማተማቲክስ እዩ ኢሎም፣ በዚ ንሰብ ኣዕዊሮም ነቲ ኢጅፕሽን መበቆል ከም ዘለዎ እሞ ናህና ምዃኑ ሕጂ ረእዩ፣ ተመልከቱ። ዋናታቱ ምዃንና ንኸይንርዳእ፣ እዚ ተኣማንነት፣ ነብሰ ተኣማንነት ንኸይህልወና ኢልካ ዝግበር ፕሮፓጋንዳዊ ዕላማ ስለ ዝኾነ እዩ። እምበኣር መርትዖታት እዩ። ብዙሓት ጸዓዱ ይኹኑ ጸለምቲ ስኮላርስ ነዚ ዝብሎ ዘለኹ ዘረጋግጹ ኣለዉ። ንኣብነት ኣስማት ክጠቕሰልኩም። ማርቲን በርናው ኣሜሪካዊ እዩ። ኣብዚ ክላሲክስ ክስታይ ዘጽንዕ፣ ማለት ሂስትሪ፣ ኣርኪኦሎጂ፣ ገለመንታት ክስታይ ዝገብር እዩ። እዚ ንኣብነት ብላክ ኣቲና ትብል መጽሓፍ ጽሒፉ ኣሎ። ብላክ ኣቲና ኢልኩም ኣብ ዩቱብ እንተኸድኩም፣ ጽቡቕ መግለጺታት ክህብ ክትርእይዎ ኢኹም ማለት እዩ። ሕጂ እዚኣ ብላክ ኣቲና ብጣዕሚ ኣገዳሲት መጽሓፍ እያ። ኣንፎርቹኔትሊ ንሕና እዞም ናይ ኢስት ኣፍሪቃ ህዝቢ ዘይንከታተሉ፣ ዘይዋናታቱ ከዓ ይከታተልዎ። ስለዚ ፕሊዝ እዚኣ ክስታይ ውሰድዋ ከም ናተይ ኢልኩም፣ ግዜ እንተረኺብኩም፣ ኣብ ዩቱብ ስለ ተዘርጊሑ ስለ ዘሎ፣ ብላክ ኣቲና መጽሓፍ ተረኺብኩሞ፣ እቲ መጽሓፍ ተገዚእኩሞ እንተንቢብኩሞ ከዓ ዝበለጸ ማለት እዩ። ካልኣይ፣ ጀራልድ ማሲ ዝተባህለ እንግሊዛዊ ኣብ 18 ገለ ድሕሪ እቲ ናይ በዓል ናፖሊዮን ኢጅፕቶሎጂ ዝብል ፊልድ መሰቆሙ፣ እዚ ባዕሉ ኢንዲፐንደንትሊ መጽናዕቲ ገይሩ፣ እዚ ከዓ ነቲ ሓቅነታት ዝገለጸ ብርቱዕ እንግሊዛዊ እዩ። ጀራልድ ማሲ ብዙሕ መጻሕፍቲ እዩ ጽሒፉ ማለት እዩ። እዚ ከዓ እቲ ሓቂ፣ ካብቶም ሓቂ ዝዛረቡ ጻዕዳ ኮይኑ፣ ነቲ ሓቅነታት ክስታይ ዝገብር ማለት እዩ። ካልእ፣ ኣያናን ኣቦናን ዝኾነ ሼክ ኣኒታ ዲዮፕ ወዲ ሴኔጋል እዩ። እዚ ብዛዕባ ኣፍሮሰንትሪክ ቪው ንስልጣነ ናይ ኣፍሪቃ ብዝብል ብዙሕ ዝተማጎተን ብዙሕ ዝጸሓፈን ማለት እዩ። ቨሪ ኢንተረስቲንግ ፐርሰናሊቲ። ኣንትሮፖሎጂ ኣጽኒዑ፣ ፊዚክስ ከዓ ኣጽኒዑ፣ ብክልቲኡ ክስታይ ዝገብር ክቡር ኣያን ኣቦን እዩ። ስለዚ ናቱ ከዓ ክነብል ኣለና ማለት እዩ። ሕጂ ስለምንታይ እዚ ዘምፆ ዘለኹ ስእሉ ዶ እዚ ዘረባ ክስታይ ዶ ኮይኑ ገለ ከይትብሉኒ፣ ምክንያቱ እቲ ዘጨቃጭቀና ዘሎ ምስ ሪኢኹም ምስቲ ሄሊኮፕተር ቪው ስትሪት ሌቨል ቪው እሞ ረኣይዎ። ሕጂ ነዚ መሰጋጠምካ እቲ ንዓና ካብ ዕላማና ንክንስሕት ወይ ከዓ ኣብ ዘይኮነ ነገራት ኮለል ኢልና ክነብል ዝዕልሙ ሓይልታት በዚ ጌርና ጥራሕ ኢና ክንገጥሞ ንኽእል። ወይ እዚ እንድሕር ደኣ ንሕና ተረዲኡና ኣብቲ ናህና ጉዳያት ፎካስ ጌርና ብዘይጥርጥር ኣጀንዳና ኣይፈትሕና ክንገጥሞ ንኽእል ኢና ዝብል እምንቶ ስለ ዘለና እዩ። ካልእ ኣብዚ እዋን እዚ ነፊሱ ዘሎ ብሰንኪ ሶሻል ሚድያ እንድሕር ደኣ ከምዚ ከማይ ትርእይዎ ኣለኹም ይኣምን እየ፣ ካባይ ንላዕሊ ፀቢቕኩም ትከታተሉ ትኾኑ። ሕጂ ሰባት ኣብዚ ኩሉ ትሪቪያል፣ ምክንያቱ ገሊኦም ናይ ሓደ ጉጅለ ኮይኖም ንሓደ ጉጅለ ኣስላም ቨርስስ ክርስትያን ወይ ከበሳ ካልኦት ኣብ ልዕሊ ካልኦት ገለ ደጋውሑ ኣለዉ። እዚ ሕሶት ምዃኑ ጥራሕ ኢና ክንገልፅ ንኽእል። ሕጂ ብዛዕባ ቋንቋ ትግርኛ ከዓ ክዛረብ እየ። ትግርኛ ናይቶም ትግርኛ ዝዛረቡ ጥራሕ ጌርኩም ከዓ ከይትወስድዎ። ኦፍኮርስ እቶም ትግርኛ ዝዛረቡ ኦፍኮርስ ትግርኛ ኢና ገልመታት ገለ፣ ግን ንዓና ጥራሕ ኣይኮነን ዝምልከት። ትግርኛ ንትግረ ስፒከርስ ይምልከት እዩ፣ ንኑብያ ይምልከት እዩ። ስለምንታይ ንኑብያ ይምልከት ትብሉኒ ኢኹም? ኣብ መሮዌ፣ መሮዌ ኖርስ ናይ ሱዳን እዩ። ኣብ መሮዌ እንታይ እዩ ተረኺቡ መስለኩም ክቡራት ኣሕዋት? ብግእዝ ተፃሕፈ መጀመርያ ክርስትና ክስፍሕፋሕ እንከሎ መዓት መፃሕፍቲ ብሉ ብግእዝ እዩ ተፃሒፉ። ኣብዚ እዋን እዚ ኣብ ኑብያ እንተኸድኩም ትግርኛ ወይ ግእዝ ዝዛረብ ሰብ የለን። ግን እንታይ ደምፃልኩም ዘለኹ? ድሓር ካልእ ኤግዛምፕል፣ ንኣብነት ሓደ ኢትዮጵያዊ ስኮላር ኣሎ፣ ለገሰ ኣይሌን፣ ናይ ቋንቋ መፅናዕቲ እዩ ናቱ፣ ሊንጉስቲክስ እዩ ኣፅኒዑ። ንሱ ብዝመርመሮ ከዓ ትግርኛን ኣምሓርኛን ኣብቲ ሃይሮግሊፊክስ ናይ ኤንሸንት ኢጅፕት እቲ ቃላት ክስታይ ረኺቡ ማለት እዩ ብዙሕ። ሕጂ ኢንፋክት ለገሰ ኣይሌን እንታይ እዩ ዝብል? መበቆል ናይ ኩሉ ቋንቋታት ትግርኛን ኣምሓርኛን ዝብል እሱ ናቱ መፅናዕቲ ስለ ዝኾነ ምናልባት ዕድል ተረኺብና፣ I hope he agrees፣ ኣብዚ ምፂና ከማን ከነዛርቦ ንኽእል ኢና ማለት እዩ። ስለምንታይ እየ ነዚ ዘምፆ ዘለኹ? ምክንያቱ ብቋንቋ ክንከራኸር ከለና ገለ ገለ ሰባት ክምጉቱ ከለዉ ነታ ትግርኛ ከም ዘይትረብሕ፣ ከም ዘይትጠቅም፣ ከም ሕፅርቲ ሲቪላይዜሽን ዘይብላ ገይሮም ዝገልፁ ስለ ዝሰምዕ እዚ ከዓ የሰክፈኒ ቁሩብተይ። ንምንታይ እዩ ዘሰክፈኒ? ወይ እቲ ዘይምፍላጥ እዩ ወይ ከዓ I don't know ከመይ ጌርካ ከምኡ ትብል። ምክንያቱ ነቲ ትግርኛ ሲ ከም ዘይናትካ ጌርካ ኣይትውሰዶ። ኣነ ሳሆ ከም ናተይ ሕመቐ እዩ እምበር ሳሆ ናተይ ኢለ እየ ዝኣምን፣ ዓፋር ናተይ ኢለ እየ ዝኣምን። ምክንያቱ ከም ዝበልኩም እንድሕሩ ካብ ወለዶ ኩሽ ኮይኖም they are part of me, I am ኩሽ ከምኡ ኢለ ስለ ዝኣምን ሕምቀተይ ጥራሕ እዩ ካልእ ቋንቋ ደየፍልጠኒ እምበር እቲ ቋንቋኦም ከም ዘይናተይ ገይረ ክወስዶ የብለይን ዝብል ማለት እዩ። ናተይ መረዳእታ ማለት እዩ። ኣብዚ ምናልባት ኣዕሚቑና ክንዛረብ ንኽእል ኢና፣ ኣዕሚቑና ክንታተት ንኽእል ኢና። እምበኣር እቲ ናይ ቋንቋ፣ ምክንያቱ ምስ ዓረብኛን ትግርኛን ክትመፅእ ከላ እታ ክስታይ፣ እቲ እንታይ ኢኻ ትብሎ፣ ክትዕን ሩስን ክትዕን ድሕሪኡ ኣብቲ ሶሻል ሚድያ እንታይ ኢኻ ትርኢ ወ ሪኢኹም ገለ። ሕጂ ዓረብኛ ኣብ ኤርትራ ከም መሳርሒ ቋንቋ ምዃኑ ምጥቃሙ ኣቦታትና ገይሮሞ እዮም። ዋላ ሓንቲ ዘባእስ ኣይኮነን ንሪሊጅን። ምክንያቱ ኢስላም wherever Islam goes, Arabic goes። ፀገም ኣይኮነን እዚ። ምክንያቱ እቲ ቁርኣን ብጀካ ኮመንተሪስ እቲ ኣክቹዋል ቁርኣን ብዓረብኛ እዩ ክንበብ ዝኽእል፣ ብዓረብኛ ከዓ እዩ ክትሰምዖ ዘለካ እዩ ዝብል እቲ ሪሊጅን ከምኡ እዩ። ሕጂ ኣብ ኤርትራ ኣናዘር ላንጉጅ ዓረብኛ ተጠቕመ ፀገም ኣይኮነን፣ ዋላ ሓንቲ ፀገም መሰልካ እዩ። ግን ንኣብነት ርሱን ክትዕ ስለ ዝመፀ ሓደ ክልተ ርእሶም ዝሐሞም ምናልባት ከበሳውያን ኢና ዝብሉ መፂኦም እንተ ደኣ ኣቋጭጮም ነቲ ዓረብ ይኹን ወይ ከዓ ነቲ ትግርኛ ዘይዛረብ ህዝቢ እቲ መልሲ ክኸውን ዘለዎ መርትዖ ዘለዎን ፅቡቕ መጎተ እንዳኣሎ እምበር ነታ ትግርኛ ከም ሕፅርቲ ንኣብነት ሓደ እንታይ እዩ ኢሉ ክምጉት ከሎ ዋ እሞ ኣብርሃ ባሕሪ ሰጊሩ ከይዱ ናብ ሚድል ኢስት ሲ ኣብ ሚድል ኢስት ናብ ስዑድያ ከይዱ ነይሩ እንዲ ትፈልጥዎ ኢኹም እቲ ናይ ኣብርሃ ዛንታ ኣብርሃ ኣልሓበሻ። ሕጂ ኣብኡ ከይዱ ክኸይድ ከሎስ እንታይ ይዛረብ ነይሩ ኢሉ ሓቲቱ። እንታይ እዩ ዝብለና ዘሎ? ብትግርኛ ኣብኡ ከይዱ ዝተዛሪቡ ክኸውን ኣይክእልን እዩ እዩ ዝብል ዘሎ። እዋ ወረርቲ እሞ ደኣ ናይቲ ዝወርዎ ህዝቢ ድዮም ዝዛረቡ? ሕሰብዋ እሞ ተመጎተ ስምዕዋ። ወረርቲ ናብ ደወሮ ዓዲ ክኸዱ ከለዉ በቲ ናይቶም ተወረርቲ ቋንቋ ኮይኮ እቲ ቋንቋኦም ሒዞም እቲ ናቶም ክስታይ ሒዞም እዮም ዝኸዱ። ሕጂ እቲ ሞታ ደሓር እንታይ እያ እታ ትግርኛ ልምትል ነው ናይ ኩሉ ቋንቋታት ከዓ ብል ኣለኹ ኣነ። ጭብጠይ ከዓ ለገሰ ኤሌን ካልኦት ከዓ ክነምፅእ ንኽእል ኢና ሊንጉስቲክስ። ሕጂ ግን ትግርኛ ጥራሕ ይኹን ኣይኮንኩን ድብል ዘለኹ ኣነ። ኢኳሊ ተዓፋር እቲ ፀገም ዝረኸበና እንታይ ይመስለኩም? እቲ ወረራታት ምስ ጠቂሰልኩም ክቡራት ኣሕዋት ቀደም ሄሮግሊፊክስ እዩ ነይሩ። ሄሮግሊፊክስ እኮ ሕጂ ኢትዮጵያን ኤኒወይ ኣብ ካልእ ከይኣቱ ይጫልድ እየ ዘለኹ። እቲ ነገር ሰፊሕ ስለ ዝኾነ ግን ንመረዳእታ ንክኾነና ኢለ የጫልድ ኣለኹ ይርዳእኒ እዩ። ሕጂ እቲ ናይ ኩሽ ሲቪላይዜሽን እንታይ ኮይኑ መስለኩም ክቡራት ኣሕዋት? ብሰንኪ ወራር ብፍላይ ናይ ፃዓዱ ናይ ግሪክ ይኹን ናይ ሮማውያን ክስታይ ገይርዎ እዩ፣ ሕቁኡ ሰይርዎ እዩ። ሕጂ እቲ ሄሮግሊፊክስ ቀልጢፉ ብሰንኪ ናይ ወፃኢ ክስታያት ቀልጢፉ ኣብ ኤርሊ ኦን እዩ ክስታይ ደድ እንዳኾነ ከይዱ። ድሕሪኡ ዲሞቲክ ዝበሃል ነይሩ፣ በቲ ዲሞቲክ እዮም ዝፅሕፉ ነይሮም። እዚ እውን ጠፊኡ። ምክንያቱ ወረራት ሕጂ እቲኦም ካልኦት ቀቢላታት በልዎን ኤትኒክ ግሩፕስ ናይ ኩሽ ከምቲ ናይ ትግርኛ ዝፀሓፍ ቋንቋ ሪቴን ኣይገበራን ፀኒሐን። ሕጂ እዚ ኦፍ ኮርስ ኣት ዲስኣድቫንቴጅ ክኸውን ድሓር ምስፍሕፋሕ ናይ ምስልምና ኣዘ ሪሊጅን መፅዩ ማለት እዩ። ብፍላይ ሕጂ ኣብ ናህና ኤርያን ኣብ ሱዳንን ማለት እዩ። ሕጂ እዚ ምስ መፀ ቋንቋ ዓረብኛ ብፍላይ ኣብ በዓል ሱዳን ክስታይ ኮይኑ ማለት እዩ፣ ሊንጓ ፍራንኳ ኮይኑ ማለት እዩ። ሕጂ እቲአን ካልኦት ናይ ኩሽ ቀቢላ ዝፀሓፍ ከዓ ስለ ዘይፀንሐ እታ ዲሞቲክ ጠፊኣ እያ። ሕጂ ዲሞቲክ ዝዛረብ ወይ ዲሞቲክ ዝርዳእ ሰብ ክንረክብ ፀገም እዩ። ኣብታ ክስታይ እኳ ተሓይሽ ኣብታ ሂሮግሊፊክስ ከም ስርዓት በታ ሮዜታ ስቶን ስለ ዝፈትሕዎ ሕጂ ሰባት እቲኦም መፅናዕቲ ዝገብሩ ገለ ሂሮግሊፊክስ ከይዶም ይኽእሉ ብኡ ገይሮም ከዓ ክትንትኑ ይኽእሉ ማለት እዩ። ሕጂ ንምንታይ እየ እዚታት ደምፅኦ ዘለኹ? ምክንያቱ ብሰንኪ ወይ ዘይምፍላጥ ብሰንኪ ኮንፊውዥን ኣብዚ ይከውን ምትፍናናት ንኣቱ ነቲ ቀንዲ ዕላማና ንርስዕ ወይ እውን እዚ ፍሪክሽን ኣብ መንጎና ስለ ዝፈጥር ቀልጢፍና ሓባራዊ ርእይቶ ሓባራዊ ወፍሪ ክንገብር ንበቅዕ ስለ ዘየለና እየ ዘምፅኦ ዘለኹ። ንሓደ ክወቅስ ንሓደ ክንእድ ኢለ ኣይኮንኩን ደምፅኦ ዘለኹ። ሕጂ እቶም ንኣብነት ሓደ ከዓ እንታይ ኢሉ ዘሰቅቐኒ ነው ንኤርትራዊ ሃገራውነት ክሃርም ከሎ እንድዩ እንታይ ይብል? እታ ፌደሬሽን ሲ ሃይለ ስላሴ ክስታይ እንተዝገብራ ነይሩ እንተዝሕልዋ ነይሩ ስኒ ምናልባት እቲ ኢትዮጵያን እቲ ኤርትራን ሲ ምሰርሐ ነይሩ ገለ መልታት ገለ ይብል ግን እቲ ኢምፐረር ሲ ክስታይ ኣይገበራ። ብመሰረቱ እታ ፌደሬሽን ዓመፅ እያ ኣብ ልዕሊ ህዝቢ ኤርትራ ነይራ። ህዝብና ግን ዋላ ነታ ፌደሬሽን ምሽ ተቐቢልዎ ግን ናይ ኤርትራ ኣብቲ እዋንቲ ዝነበረ ኮንስቲቱሽን ዴሞክራቲክ ኮንስቲቱሽን ናይ ኢትዮጵያ ሞናርኪያል ኮንስቲቱሽን እንተ ነይርዎም ማለት እዩ። ስቕ ኢልካ ብናይ ፊንድ ቦሎ ሃይለ ስላሴ ዝገብሮ ማለት እዩ። ሕጂ እዚ ክልቲኡ ክቃሮ ይክእልን እዩ። እቶም ኣሜሪካውያን እውን ክፈልጡ እኮ እዮም ነይሮም እዚ ክገብሩ ከለዉ። ሓደ ናቶም ኣምባሳደር ሕጂ ሽሙ ኣይረሲዐዮ ኣለኹ ክዝክሮ ክእል እየ ደሓር እንታይ እዩ ዝበለ ብግደ ፍትሒ እንተኮይኑ ህዝቢ ኤርትራ ናፅነቱ ክረክብ ይኽእል እዩ። ግን ንሕና ንጥቕሚ ኣሜሪካን ኢንተረስት ስለ ንርኢ ዘለና እቲ ጉዳይ ናይ ፍትሒ ጎሲና እዩ። እዚ from the horse's mouth ማለት እዩ። ስለዚ መግዛእቲ ክቡራት ኣሕዋት ሰቲ ክንስንስ ዕምባባ ክተክል ኢሉ ኣይመፅን እዩ ሃገርካ። እንዳ ሃይለ ስላሴ ዲክታት ቀዳመይቲ ታርጌት ዝነበራ ናቱ እንታይ እዩ? ክፍሊ ትምህርቲ ናይ ኤርትራውያን ኤርትራውያን ብዓረብኛን ብትግርኛን ዝመሃሩ ዝነበሩ እንታይ ገይሮም? ነታ ትግርኛ ኣውፅዋ ካብ ካሪክለም፣ ነታ ዓረብኛ ካብ ካሪክለም ኣውፅዋ። ኢንፋክት ነቲ ናህና ብሪቲሽ ስታንዳርድ ዝነበረ ኢንፋክት ኣድኪምዎ ከማን ብናቱ ክስታይ ገይሩ። ሕጂ መስለኒ እያ ስኒት፣ ከምኣ ኣነ እውን ደሓን ቸክ ክገብራ እየ። ይኣርግ ኣለኹ። ዓንተወይ እኳ ሓይሊ መንእሰይ መንእሰይ ገይሩኒ፣ ግን ኣነ ኣርግ እየ ዘለኹ። ሓይሊ መንእሰይ ኣረጊት ሰብኣየ ዓንተወይ ክእርማ ነይሩኒ። መንእሰይ ኢልካኒ እሞ ክብረት ይሃበለይ ደንኣስካኒ፣ ግን ንእሽተይ ኣይኮንኩን። ሕጂ እቲ መጎተ ከምዚ መግዛእቲ ሲ ሰቲ ክንስንስ ኤውሮጳውያን ጸጋታት ናቶም ክተኽሉ ከም ዝመፁ ዝመስል ዓይነት መጎተታት ድማጎቱ ሰባት ብጣዕሚ የሕዝነካ እዩ። ሕጂ እምበኣር ካብዚ ቀፂሉ ነቲ ሃገራውነት ናይ ኤርትራ ንክህረም ተባሂሉ ዋዕ ሰውራ ኤርትራ ናይ ሰውራ ሸፋቱ ኣይኮነን፣ ኣይፋልካን፣ ተጋጊኻ ኣለኻ ኢና ንብል። ማለት ስነ ፍልጠት ከዓ ኣምፅእ። ሕጂ ስነ ፍልጠት ኣየምፅኡን እዮም። ንኣብነት ሕጂ ብዚ ብኣምሆይ ሄኖስ ሓወይ እንታይ ይብል ነይሩስ፣ ዋዕ ብምንታይ ድዮም ጀሚሮምና ኢሉ ይዛረብ ነይሩ። እዚ ጎባ ኣዳል የለን ገለመልታ። ሕጂ እታ ጎባ ኣዳል ኣነ ባዕለይ ኣብ ሓንቲ ካብዘን ሩባት ሰርች ገይረ ካብ እዚ ናይ ኣሜሪካን ዲፈንስ ሳተላይት ዝገበርዎ ዴታ ረኺበ ሲ፣ ሕጂ ባዕለይ ሊንክ ክሰድድ ኣይኽእለንን ነይሩ ኣድሚን እንተዘይኮንካ። ሕጂ ሓቲተ ኣንቱም ሰባት እዚኣ ጎባ ኣዳል የላን ኢልኩም ትዛረቡ ኣለኹም እሞ ኣነ ጎባ ኣዳል ከም ዘላ ብሳተላይት ሾት ዘለዎ ሊንክ ኣለኒ እሞ ስደድለይ ተበልኩ፣ መዓት ፀገም እየ ረኺበ ንዓኣ ክስታይ ክገብራ ማለት እዩ። ምክንያቱ ደይድዱ። ሕጂ ግን እንታይ እዩ እቲ ህቦብላ ዝመፀና ዘሎ ኣብ ስነ ፍልጠት ደይምምጓት፣ ኣብ ስነ መጎት ደይምእማን ንዓና እንታይ ይገብረና ኣሎ ክቡራት ኣሕዋት? ኣብ ኮንፊውዥን ንምእታው ሃገራውነት ናይ ኤርትራ። ሕጂ ሃገራውነት ናይ ኤርትራ ጥራሕ ኣይኮነን ክህረም እንተ ደኣ ናይ ኤርትራ ሃገራውነት ሃሪምካ ናይ ኢትዮጵያ ሃገራውነት ክህረም እዩ፣ ናይ ሱዳን ሃገራውነት። ምክንያቱ ከም ዝበልኩም Eritrean case is not an exceptional case። እንድሕሪ ኤክሰፕሽናል ክገብሮ ኮይኑ ጥራሕ ክስታይ ኢኻ ከተምፅእ ትኽእል ካልእ መርትዖታት ማለት እዩ። ካልእ ሚስኮንሰፕሽን ብዛዕባ ኣክሱማይት ኢምፓየር ኣሎ። ሕጂ ነታ ናይ ኣክሱም ከም ናይ ተጋሩ ጥራሕ ገይሮም ዝርድእዋ ሰባት ኣለዉ። ጌጋ። ንጉስ እዝና ናይ ኣክሱም ኣብ መሮወ፣ መሮወ ዓንተወይ ጠቒሰልኩም እየ፣ ኣብ ኖርስ ናይ ሱዳን እያ ዘላ። ኣብ መሮወ ከይዱ እዩ ተዋጊኡ። ኣብ ምድሪ ቢጃ ከይዱ እዩ ተዋጊኡ። ሰንተርስ ናይ ኣክቲቪቲስ ናይቲ ስልጣነ ኣብ በዓል ኣዶሊስ እዩ ነይሩ። ሕጂ ኣክሱም ናይ መን እዩ? ናይዞም ኩሎም ደቂ ኩሽ ሲቪላይዜሽን እዩ። ክቡራት ኣሕዋት ኣይንዓሹ። ሕጂ ኣብዚ ደስ ድብል ክልተ ኢንተሌክቹዋል ሱዳናውያን ከዓ ደስ ድበሉኒ ኣለዉ። ንኣብነት ሓደ ዶክተር መሓመድ ሃሽም፣ ኦሪጅን ናቱ ካብ ደቂ ኑባ ኮይኑ፣ ኑብያ ኮይኑ፣ ሓደ ስኮላር እዩ። እዚ ሕጂ ሓደ ካብቲ መሰረታዊ ነጥብታት ደልዕል ዘሎ ሰብ ማለት እዩ። ንኣብነት ሕቶ ናይ ኣይደንቲቲ ናይ ኢስት ኣፍሪቃ ሲቪላይዜሽን ገለ ብጣዕሚ ደስ ድብል እዩ። እንድሕሪ ዕድል ረኺብኩም ተኸታተልዎ ንዑ ማለት እዩ። ካልእ ናይ ሪሰርች ናይ ክስታይ ናይ ሱዳን ኣብ ናይ እዚ ኣልኣታር እንታይ ማለት እዩ እዚ ሄሪቴጅ ክስታይ ዝገብር ከዓ ዶክተር መሓመድ መርቀኒ፣ ኣልመርቀኒ ወገለ ዝብልዎ ከዓ ክልተ ግዜ ክልተ ጋዜጠኛታት ደቂ ኣንስትዮ እየን ከማን ኣብ ክልተ ኣጋጣሚ ዓረብ እየን ይሓትኦ ነይረን ማለት እዩ። እዚ ህዝቢ ሱዳን ገለ ምንታት ሕጂ እንታይ እየን ንሰን ከዓ በቲ ናተን ፐርሰፕሽን ከምዚ ሱዳን ሲ ተቐባሊ ናይ ሲቪላይዜሽን ካብ ዓረብ ዘዝመፀ እሱ ሕጂ ኣብ ክልተ ኦኬዥንስ እንታይ ኢሉ እቲ ሕቶ ክኸውን ዘለዎ እዩ ዝብል። ካብ ኢስት ኣፍሪቃ ናብ ካልእ እንታይ ከይዱ ኢልካ ምሕታት ከዓ ኣገዳሲ እዩ ኢሉ። ብጣዕሚ ደስ ድብል ማለት እዩ። ደስ ድብል መጎተ፣ ደስ ድብል ኣረዳድኣ። ሕጂ እንታይ ድብል ዘለኹ ክቡራት ኣሕዋት፣ ኣብ እቲ ቀርኒ ኣፍሪቃዊ መንነትና እንተ ደኣ ተመርኩስና ዘፈላለየና ዘባእሰና ክህሉ ኣይክእልን ኢለ እየ ዝኣምን ኣነ። ምክንያቱ እዚ ኩሉ ኮንፊውዥን ዝመፅእ ዘይናህና ክንመስል ስለ ንደሊ ማለት እዩ። እቲኣ ሶሎሞኒክ ላይን፣ እቲኣ ኣረቢክ ላይን፣ ክልቲአን እዚአን ሰመቲክ ዕብዳን እየን ዝበሃላ። ዕብዳን ናይ ሰማይትስ ምሻለኩም ሰመቲክ ዲሉዥን። እቶም ጸዓዱ ኸዓ እዚኣ ክትከውን ይደልይዋ እዮም። ምክንያቱ እንድሕሪ ኩሽ ኢልና ኩሽ ሚንስ ብላክ፣ ብላክ ሚንስ ከመት፣ ከመት ከዓኒ ናይ ዋናታቱ እዩ ማለት ከመት ሽም ናይ ግብፂ ማለት እዩ። እቲ ናይ ቀደም ከመት፣ ከመት ከዓኒ ብላክ ማለት እዩ። ሕጂ እዚአን እየን በጠቃላሊ ክብለን ዝደሊ። ንነዊሕ ሒዘኩም ከይከውን ኣነ እቲ ዘረባ ሕፅር ተበለ እዩ ፅቡቕ። ምናልባት ብመልክዕ ሕቶን ርእይቶን ክስታ ክንገብሮ ንኽእል ኢና። መበገሲ እዩ። ካባይ ንላዕሊ ዝፈልጡ ከም ዘለዉ ይኣምን እየ ኤርትራውያን ወይ እውን ካልኦት ደቂ ኩሽ ኣሕዋትና፣ ንዝመፅኦም ዝያዳ ክህብትምዎን ከርብሕዎን፣ ብጣዕሚ ደስ ይብለኒ። እዚ መበገሲ ክትዕና ክኸውን ማለት እዩ። ሕጂ ሰብ ኣይትፅልኡ ማለት ሰብ ኣይትፅልኡ ክብል ከለኹ ድልዮቶም እንተተዛረቡ ደቂ ሰባት፣ ደቂ ሰባት እዮም ክዛረቡ ስለ ዝኽእሉ ይዛረቡ። ብዙሕ ክስታይ ኣይንግበር። እንታይ ኢኻ ትብሉ? ኣይንጨነቕ ማለት እዩ። ንኣብነት፣ እታ ኤርትራ ከምዚኣ ገለመታት ትብሉ፣ ኦኬ፣ እዚኣ ሓበሻ ትብል ቃል እንታይ መስለካ? ብናይ ዶክተር መሓመድ ሃሽም እንተ ደኣ ኮይና፣ ነቲ እሱ ኣናላይዝ ትገበራ፣ ኣነ ከዓ ምስኡ ብጣዕሚ ደስ ይብለኒ። እንታይ እያ ትብል? ካብ ሬድ ሲ ንምዕራብ ዘሎ ኩሉ እሶም እቶም ኣዕራብ እንታይ እዮም ዝብሎ ነይሮም? ምድሪ ናይ ሓበሻ ብሎ። ሕጂ እዛ ሓበሻ ከዓ እንታይ እንዳኾነት ከይዳ መስለካ? እንዳተቆራመመት፣ እንዳተቆራመመት፣ ሕጂ እንታይ ኮይና ማለት እዩ? ንኢትዮጵያን ኤርትራን ጥራሕ ትምልከት ኮይና፣ ግን ከምኡ ይኮነትን ነይራ ኦሪጂናል። ካብ ሬድ ሲ፣ ነታ ሬድ ሲ ንምዕራብ ዘሎ ኩሉ፣ ሓበሻ ይብልዎ። እዚኣ ናይ ዓረብ ኔም እያ። ኣነ እኳ ኣይፈትዋን እያ ብዙሕ፣ ምክንያቱ ገላፂት ኣይኮነት እምበር፣ እወ ንኩላህና እያ ትምልከት። ሓበሻ ኢንክሉዲንግ ሱዳን ማለት እዩ። ኩሎም እዞም ኑብያ ኣሕዋትና ቀደም፣ ክነግዱ ንበዓል መካ ቅድሚ ምስልምና ምውፁ ማለት እዩ። ኣብኡ ክኸዱ ከለዉ እቶም ኣዕራብ ነቲ ሹቅ እንታይ እዮም ዝብልዎ ነይሮም? እሱ ገለ ሓበሻ። ደቂ ኑብያ እዮም ኣብኡ ከይዶም ዝነግዱ ነይሮም። ስለዚ ንኩላህና እዩ ዝምልከት። ኣይ ሆፕ እዚኣ መሊሰ ይኸውን። እሞ ኣነ ሕጂ ዋላ ብክስታይ ንጀምር እስከ፣ ብሕቶን ርእይቶን ገለ እንተልዩ ከምኡ እናገበርና እስከ ንቐፅል እብል እሞ፣ ዴሞ ሓበሻ፣ I don't think እንድዒ ናትካ መርትዖ እንተ ደኣ ኣምፂኻ ፅቡቕ እዩ። ግን ኣነ እታ ዝብለካ ዘለኹ ከምዚኣ ሓበሻ እንታይ ማለት እዩ? ካብ ትርዳእኒ እንተሊኻ ሬድ ሲ፣ ሬድ ሲ፣ ቀይሕ ባሕሪ፣ ካብ ቀይሕ ባሕሪ ምዕራብ እንታይ ናህና ዞና እዩ ዘሎ። ሕጂ ንዑ እዮም እቶም ኣዕራብ ሓበሻ ኢሎም ዝፅውዕዎ ነይሮም። ሶ እንድሕሪ ዝተፈለየ ጭብጢ ኣልዩ ግን ክስታይ ክትምህረኒ ትኽእል ኢኻ። ኣነ ሓንጎፋይ ኢለ እቕበሎ። እሞ ኣድሚን፣ ናባኻ ክገድፋ። ሃይለ መንግስተይ፣ ማይካ ሕማቕ ኣላ፣ ማይካ ሕማቕ ኣላ። ሃይለ መንእሰይ ትሰምዓኒ እንተሊኻ ማይካ ሕማቕ ጸኒሓ። እንድሕር ተመሊስካ ሓዛ። ሕጂ ስማዕ ኣለኹ ዶ? ታንክ ዩ፣ ተኽለ ሓውና፣ ታንክ ዩ። ስማዕ ኣለኹ፣ ይስማዕ ገብር። ኦኬ፣ ታንክ ዩ። እዛ ሓበሽ ሽም እኳ፣ ርእያ እሞ፣ ካብቶም፣ ደቂ ነጋውስ ናይ ኣዶሊስ ዝነበሩ፣ ካብቲኦም ደቁ ሓደ ካብኣቶም፣ ሓበሻ ገለ ዓይነት ሽም ነይርዎ። ካብኡ ዝመፀ እዩ። እሱ ከዓ ስፍሕ ዝበለ መሬት ክሳብ በዓል የመን መሬት፣ ካልእ ካልእ ከባቢ ርእያ ኢኻ። ከም ገለ ከም ድሓር ተረኺበያ ኣላ። ግን ኣብ ሓደ ፅሑፍ እዚኣ ሓበሽ ትብል ካብ ሽም ናይ ሓደ ካብቶም ደቂ ናይ ኣዶሊስ ዝነበሩ ነጋውስ እያ ነይራ እያ ትበሃል። ከምፃ እየ። ንሱ እውን ዝገዝኣሉ ግዜን ቦታን ነይሩ፣ ከባብን እዋንን ነይሩ። መግዛእቲ ብሽሙ እዩ ዝፅዋዕ ነይሩ እቲ ግዝኣት። ሬድ ላይን ኣለኻ ዶ? ሬድ ላይን ኣለኻ ተኾንካ? ሬድ ላይን ኣለኻ ተኾንካ? ኣለኹ፣ ኣለኹ። Thank you። ስማዕ ዶ ኣለኹ? ሓደ ሓደ እስከ በሉኒ። ስማዕ ዶ ኣለኹ? ስማዕ ዶ ኣለኹ? ኦኬ፣ thank you። እምበኣር ኣናሲ፣ thank you፣ ክቡር ሓውና፣ ነዚ ዝሃብካና ታሪኻዊን፣ ርትዓውን ዝኾነ ትንታነ ኣመጻጽኣ ህዝብናን ከባቢናን ማለት እዩ። ሕጂ ናተይ፣ ሕቶሲ፣ ንሕና ኤርትራውያን፣ ከምዚ ኔርና፣ ከምዚ ነይሩ ታሪኽና፣ ከምዚ ከይድና ኣብዚ ንገዝ ኢና ነርና እንዳበልና ንታሪኽ ምስ ፖለቲካን ብዙሕ ግዜ ኣይነተኣሳስሮን ኢና። ግን ኣብ ትሕተና ዘለዉ ሃገር ኢትዮጵያ ግን ሙሉእ መዋእሎም ነቲ ታሪኽ ንፖለቲካዊ ኣጀንዳ ይጥቀሙሉ። ሕጂ ንኣብነት ግዛት ኣምሓራ ደሓን ንበሎ፣ እቲ ንነዊሕ ግዜ ዘበለ ኣብቲ ታሪኻዊ ዝበሃል ግዝኣቱ፣ ንኣብነት ኣብ ከም በዓል ጎጃም ድዩ ወላ ኣብ ገለ ድዩ ኣብ ገለ ሲ ጥንታዊ ዝኾነ ልክዕ ከምዚ ናይ በዓል በለኮለው ድዩ ናይ በዓል መጠራ ወላ ኣክሱም ገለ ከምኡ ዓይነት ታሪኻዊ ቅርስታት ኣይርከቡን። ሕጂ እንታይ ኣነ ይርዳእሲ ታሪኽሲ ንፖለቲካ ከም ዝጥቀሙሉ ማለት እዩ። ናተይ ሕቶ ግን ሓንቲ ኣላትኒ፣ ንሳ ከዓ እንታይ እያ? ሕጂ እዚኦም ተጋሩ ንኣብነት እንታይ ዝብል ምጉት ሒዞም ይቐርቡ ኣለዉ? ትግርኛ ዝተዳኸመሲ ኣክሱም ምስ ወደቐ እዩ ኢሎም እቲ ታሪኽ ናይ ኣክሱም ናይ ህዝቢ ትግርኛ ጥራይ ክገብርዎ ይፍትኑ። እዚ ሲ ክሳዕ ክንደየናይ ሓቅነት ኣለዎ? ካልኣይ ከዓኒ ኣብዚ ቀረባ እዋን ኣብ ፕሪ ኣክሱማይት ዝኾነ ቅርስታት ኣብ ኣዱሊስ ተረኺቡ። ሕጂ ሲ ንሳቶም ኩሉ ግዜ ኣዱሊስ ወደብ ናይ ኣክሱም ከም ዝኾነ፣ ኣክሱም ከም ዝሰርሖ እዮም ዝዛረቡ እሞኒ፣ እዚ ኸ ከመይ ትሪኦ እሞ? Thank you። እወ፣ ጽቡቕ ሕቶ ኢኻ ኣምጺኻ ክቡር ሓው፣ ብጣዕሚ ኣገዳሲት፣ ጽቡቕ ኣለኻ። እሱ እኮ እዩ እቲ ርኢኻ ኮንፊውዥን ኢለ ዝጠቐስክዎ። እቲ ኣክሱማይት ኢምፓየር ሲ ናይ ትግርኛ ተዛረብቲ ጥራሕ ኣይኮነን። ምኽንያቱ ብምዝርጋሓ ክሳዕ መረወ በጺሓ ምሽ ኢለ፣ መረወ ኣብ ሱዳን እዩ፣ ኣብ ሰሜን ናይ ካርቱም እያ ትርከብ ማለት እዩ። እቲ ኣክቲቪቲ ከዓ ኣብ ኤርትራ ከዓ ኣብ በዓል ኣዶሊስ ኩሉ እዚ ተቐኒትዎ ክሳዕ ክስታይ ድኸይድ ማለት እዩ። ክሳዕ ሱዳን ይዝርጋሕ፣ ክሳዕ ትግራይ ከዓ ሳውዝ ገፁ እዩ ዝዝርጋሕ ማለት እዩ። ምናልባት ኣብቲ እዋን እቲ ትግርኛ ሰፊሕ ነይሩ ዶ ክኸውን ይኽእል፣ እቲ ምምፃእ ናይ ማለት ምፅሓፍ ገለ መልታት ናይ ግእዝ ማዕቢሉ ዶ ክኸውን ይኽእል፣ ፖሲብል እያ። ግን ናይ ትግርኛ ጥራሕ ተዛረብቲ እዩ ኢልካ ከዓ ደፊርካ ክትብሎ ኣይትኽእልን ኢኻ። ምኽንያቱ ክንደይ ኣህዛብ ይቕመጡ ሰቡ ካብ በዓል ኣዶሊስ ክሳዕ ካርቱም። እዚ ክንሓተሉ፣ እዚ ከዓ እቶም ተመራመርቲ ናይ ታሪኽ ብግቡእ ገይሮም ክስታይ። ሕጂ ጽብቕቲ ዘምጻኻያ እንታይ መስለካ? ፖለቲከኛታት ንፖለቲካዊ ረብሖኦም ኢሎም ንታሪኽ ይዕምጽጹ፣ ዘይኮነ ፕሮፓጋንዳ ይነዝሑ፣ ከም ሓቂ ምሲሎም። ዋላ ሕጂ ሕሰብ ኣሎ፣ ነዚ ምንቅስቃስ ገለገለ ምስ ሰምዖ ኣጋዝያን ገለ መልታት ይብሉኻ። ኦኬ፣ ዌይት አ ሚኒት፣ ካብ መዓስ ዓመተ ምህረት ክሳዕ መዓስ ዓመተ ምህረት ናይ ኣጋዝያን ስልጣነ ነይሩ? Show me the document, show me the proof ክንብል ክንክእል ኣለና። እዚ ክንብል ክንክእል እንታይ እዩ መስለካ ክቡር ሓው? ነቲ ንፈልጦ ሓበሬታታት ክንላወጥ፣ ከምዚ ሕጂ ንኣብነት ኣነ መበገሲ ሕቶ ኢለ ወሲደዮ ዘለኹ፣ መታን ካልኦት ክኢላታት መፂኦም ከዓ ከዕምቕዎም ከርብሕዎም ብከምዚ ክንጅምር ኣለና ማለት እዩ። ስለዚ እቲ ዝበልካዮ ሕቶ ፅቡቕ እዩ። ስለዚ እቲ ናይ ኣክሱም ኢምፓየር ናይ ትግራይ ጥራሕ ኣይኮነን፣ ናይ ኤርትራ ጥራሕ ኣይኮነን፣ it includes parts ናይ ሱዳን። ስለዚ ብከምኡ እዩ እቲ ጭቡጥ ሓበሬታ እሱ እዩ፣ እቲ ጭቡጥ ፋክት ንሱ እዩ። ስለዚ ኩሉ ግዜ ክስታይ እዩ ምሻለካ፣ ሰባት ወይ ፖለቲካዊ ሓይልታት ንታሪኻዊ ተረኽቦታት ንጠቕሞም ጥራሕ ከብሉ ስለ ዝፍትኑ ማለት እዩ። ንኣብነት ሕጂ ለገሰ ዝጠቐስኩልኩም ተመራማሪ ኢትዮጵያዊ እዩ። ሕጂ እንታይ ድብል ናይ ትግርኛን ናይ ኣምሓርኛን ሂስትሪ ወኣሽሓት ዓመታት beyond what we imagine ስምዕዎ ኢኹም። ንኣብነት ክሳይ ግበሩ፣ ጉግል ግበርዎ፣ ስምዕዎ ኣለዎ፣ ቪድዮ ክሳያት እውን ኣለዎ፣ መፃሕፍቲ እውን ፅሒፉ እዩ። ሕጂ እንታይ እዩ ዝብል? እቲኦም ኣሕዋትና ትግርኛ ዝዛረቡ ኣብቲ እዋን፣ ሕጂ ትግርኛ ዝዛረቡ እዩ ዝብል ኣሎ እምበር፣ እንታይ ማለት ብዙሓት ኣህዛብ ክኾኑ ይኽእሉ እዮም። ንንዮ ንግብፂ ምስ ክኸዱ ከለዉ ሲ ብ1000 ዓመት ነቶም ኣምሓርኛ ንዛረብ ቀዲሞምና ከይዶም እዩ ዝብል። ክኸዱ ከለዉ ይብል ብመንገዲ ኣኮሎ ጉዛይ ብሬድ ሲ ገይሮም ከይዶም እዩ ነቶም ናይ ትግርኛ ክስታይ ዝገደፉ ኣብ ኤንሸንት ኢጅፕት ማለት እዩ። እቶም ናይ ኣምሓርኛ ክስታይ ዝገደፉ ከዓ ብናይል ገይሮም ከይዶም። እዚ ከዓ ሕጂ ክልቲኡ ሓቂ ምስ ካልኦት ተመራመርቲ ናይቲ ስልጣነ ዝብልዎ ዝዛመድ እዩ ማለት እዩ። ሕጂ ኣነስ እንድዒ ክመሊሰልካ ተኮይነ ከምዚኣ ትመስል እታ ናተይ ርእይቶ። ኦኬ፣ እሞ ማይክ ንዓኻ። ኦኬ፣ ታንክ ዩ። መን ኣሎ ኣብ ሪጋ? ኣሞንኮ፣ ኣሞንኮ፣ ኣይ ቲንክ ተዘይተጋጌ። ኣሞንኮ፣ ኣሞንኮ ትሰምዓኒ ኣለኻ? ኣብ ሪጋ ኣለኻ? ኣሞንኮ። ይስማዕ ኣለኹ ዶ ኣነ? ኣሞንኮ፣ ኣይ ቲንክ ተመሊሳ እያ ናይ ሬድ ላይን ተዘይተጋጌ። ኣሞንኮ ኣለኻ? ኦኬ፣ ይስማዕ ኣለኹ ዶ ክቡራት ኣሕዋት? ይስማዕ ኣለኹ? ይስማዕ ኣለኹ? ይስማዕ ኣለኹ። ኦኬ፣ ኣመንኮ ደኣ እንታይ ሒዙ ከመይ ደኣ ሰምዓና የለን ማለት ድዩ? ኣመንኮ ሪጋ ሒዝካ ኣለኻ፣ ሬድ ኦፍ ጌርና ኣለና። ማይክ ትሕዛ ኣለኻ። ኣመንኮ፣ ኣመንኮ ሕቶ የብልካን? ሕቶ የብልካን ኣመንኮ? ሕቶ ተዘይብልኩም እሞ ሪጋ ኣይትሓዙ ፕሊስ ያ ጀማዓ። ሕቶ ተዘይብልኩም ሪጋ ኣይትሓዙ። ክቡር ሓውና፣ ኣነሲ ሕጂ በቲ ትህቦ ዘለኻ፣ እስከ መን ይመጽእ ኣሎ ሰብ? ጥዑይ ኒክኔም ሒዝኩም ምጹ ያ ጀማዓ። ጥዑይ ኒክኔም ሒዝኩም ምጹ። ጋሻና ማለት ሲ ካብ ሰሜን ንደቡብ ዝኸደ ምንቅስቃስ ፈልሲ ናይ ኣህዛብ ድዩ ዘሎ ወይሲ ካብ ደቡብ ናብ ሰሜን? ምኽንያቱ ዋላ ምዛ ሕቶ ሓቲትዋ ዝነበረ ብዙሕ ኣዳናጋሪ ማለት ትግራዋይ መንነት ኣሎ ድዩ? ትግራዋይ መንነት እንድሕር ኣሎ ኮይኑ ኤርትራዊ መንነት ከ ስለምንታይ ክህሉ ዘይክእል ኣብዚ ከባቢ እዚ? ማለት እቲ ትግርኛ ኢልና ንጽውዖ፣ ኣይ ቲንክ እቲ ግዝኣት ወይ ከዓ ንግስነት ናይ ኣዱሊስ እዩ። ንውሽጢ መሬት ከይዱ ክሳብ መቐለ ኣኽሱም ዝገዝእ ዝነበረ። ግን ብግምጥልሹ ይዝረብ ኣሎ። ሕጂ ነዚኣ ሲ ከመይ ትሪኣ? ማለት እቲ ናይ ብሓቂ ክኸውን ዘሎ ስእሊ እንታይ እዩ ክኸውን ዘሎ? እቲ ካብ ሰሜን ንደቡብ ወይ ካብ ደቡብ ንሰሜን ምንቅስቃሳት ናይ ኣህዛብ መዓስን ከመይን እዩ ነይሩ? ኣብዚ ኣቕሩብ ክስታይ ከተትሕዘኒ ተኽኢልካ። ኦኬ፣ ሓደ መንእሰይ ብሓፈሽኡ እቲኦም ክኢላታት ብዛዕባ ሕብረተሰባት፣ ብዛዕባ ስልጣኔታት ዘጽንዑ ምሁራት ክዛረቡ ከለዉ መብዛሕትኡ ግዜ እቲ ጉዕዞ ካብ ደቡብ ንሰሜን ገጹ እዩ ዝኸይድ። ሕጂ ደቡብ ክንብል ከለና ንኣብነት እዚ ናይ ኩሽ ስልጣነ ክብሉ ከለዉ እንታይ ዝብሉ ዋላ ካብ ታሕቲ ካብ በዓል ሌክ ቪክቶርያ እዚ ናይ በዓል ታሕቲ ትሕቲ ኢትዮጵያ ከድካ ትረኽቦ በዓል ዩጋንዳ ኤንድ ኬንያ ካብኡ ንላዕሊ እንዳወሓዙ እንዳወሓዙ እዮም መፂኦም እዮም ዝብሉ። ነዞም ደሓር ናይ ኩሽ ወለዶ ኢልና ንጠቕሶም ዘለና ኣብ ኤንሸንት ኢጅፕት ከዓ ክስታይ ዝገበሩ ዓቢ ሲቪላይዜሽን ዝፈጠሩ ማለት እዩ። ስለዚ ኣብ ውሽጢ እቶም ኣህዛብ ግን ንሓንሳእ እንታይ ክኸውን ይኽእል እዩ? ውግኣት ክፍጠር ይከኣል እዩ። እዚ እንታይ ኢኻ ትብሎ? ዲስታቢላይዜሽን ክፍጠር ይከኣል እዩ። ንኣብነት ከምዚ ዓንተወይ ናይ ሂክሶስ ዘምጻኽዎ፣ እቲኦም ሂክሶስ ንኢጅፕት ምስ ወረርዋ እቲኦም ደቀባት እንታይ ገይሮም ማለት እዩ? ናብቲ ኩሽላንድ ስሒቦም ማለት እዩ። ድሕሪት ከይዶም። ሕጂ እዚ ክስታይ ክትብሎ ይትኽእል ኢኻ፣ ከምዚ ማይግሬሽን ሳውዝ ኣይኮነን፣ ግን ንኽዕጠቁ እንታይ ኢኻ ክትብሎ እዮም መፂኦም ማለት እዩ። ስለዚ ጀነራሊ እቲ ትብሎ ዘለኻ ሓቂ እዩ። ካብ ሰሜን እባ ካብ ደቡብ ንሰሜን እቲ ማይግሬሽን ዩዥዋሊ ከምኡ እዩ ዝኸይድ። ድሓር እታ ዝሓተትካዮ ናይ ኣይደንቲቲ ኢሹ ሕጂ እንታይ ይመስለካ? ብዙሕ ኮንፊውዥን ኣብ ቃላት እዮም ዝፃወቱ ደቂ ሰባት። እቶም ፕሮፓጋንዲስትስ ከዓ ኮነ ኢሎም ንቃላት እንታይ እዮም ዝገብርዎ? ንፁር ዴፊኒሽን ስለ ዘይህብዎ፣ ንፁር ዴፊኒሽን ከዓ ስለ ዘየብሉ፣ ሕጂ ንሰብ እንታይ የእቱ መስለካ ሓይለ መንእሰይ ሓወይ? ኣብ ክርክር የእትዎ፣ ኣብ ምድንጋር የእትዎ። ቀዳማይ ነገር መንነት እንታይ ማለት እዩ? እዚኣ ኮይና ክንሓትት ዘለና ነቲ ከምኡ ኢሉ ዝዛረብ መንነት ክትብል ከለኻ ዲፋይን መንነት፣ መንነት እንታይ ኢልካ ትገልፃ ዘለኻ ክንብሎ ክንክእል ኣለና። ሕጂ እንታይ እዩ መንነት? ንኣብነት ትግራይ ሕጂ ሪጅን ኣብ ውሽጢ ኢትዮጵያ እዩ ዝፍለጥ ማለት እዩ። ብፍላይ ኣብ ትግራይ ዝቕመጡ ዶሚናንትሊ ትግርኛ ዝዛረቡ ኣለዉ። ማይኖሪቲስ ከዓ ኣለዉ። ንኣብነት ሳሆ ዝዛረቡ ኢሮብ ኣለዉ። ከምኡ እውን ኩናማ ኣለዉ። ፕሮባብሊ ካልኦት ዓሌታት እውን ኣይሰኣኑን ማለት እዩ። ሕጂ እዚ ሪጅን እዚ ሓደ ኤርያ እዩ ማለት እዩ። ሕጂ ማለት ብመንነት ክትገልፆ ተኾንካ ብኤትኒክ መንነት ዲኻ ትገልፆ ዘለኻ? ብምንታይ ኢኻ ትገልፆ ዘለኻ? ሕጂ ሪኢኻ እታ ቃል ንገዛእ ነብሳ ብፅቡቅ ክትግለፅ ክትክእል ኣለዎ። ድሕሪኡ እንታይ ክንገብር ንኽእል ማለት እዩ? ንሚዛን ሕጂ እቲ ዘምፅኻዮ ከዓ እቲ ኣብ ኢትዮጵያ ዝፍለጥ እንተ ደኣ ኮይኑ ኤርትራ ከዓ ሓደ ሃገር እዩ። ስለዚ ኤርትራዊ መንነት እውን ኣለዎ። መን እዩ እቲ ኤርትራዊ መንነት? ኤርትራዊ መንነት ኣብ ኤርትራ ዝቕመጥ ህዝቢ፣ ንኣብነት ብኤትኒክ ናቱ ኮምፖዚሽን ከዓ ትግርኛ፣ ዓፋር፣ ባዛ፣ ባርያ፣ ኩናማ፣ ባዛ ዝበልኩም ኩናማ እዮም፣ ቢጃ፣ ትግሬ፣ ወዘተ ወዘተ፣ ሳሆ፣ ጀበርቲ ዘለዎ። እዚ ሕጂ ኤርትራዊ መንነት እዩ። ማለት ብዳይቨርሲቲ ዝተኸለለ ብዩኒቲ ዝተሃንፀ መንነት እዩ ማለት እዩ። ሕጂ እዚ ዋላ ሓንቲ ክስታይ ዘብል የለን። ናይ ትግራይ መንነት ኣሎ፣ ናይ ኤርትራ መንነት ኣሎ። ናይ ኢትዮጵያ መንነት እንተልዩ ናይ ኤርትራ መንነት ኣሎ። ናይ ሱዳን መንነት እንተልዩ ናይ ኤርትራ መንነት ኣሎ። ሕጂ ኣብ ወርድስ ፕለይ እየ ዝብሎ ሃይለ መንእሰይ ሓወይ፣ ናይ ቃላት ፀወታ እዩ። ሕጂ በዚ ናይ ቃላት ፀወታ ገይሮም ወይ ኮንፊውዥን ፈጥሩ ወይ ንገዛእ ነብሶም ባዕላቶም። እዚ እውን ኣይንረስዕ። እቶም ነዚ ዝገብሩ ብናይ ገዛእ ነብሶም ኮንፊውዥን ዝበቆለ እውን ክኸውን ይኽእል እዩ። ምክንያቱ ድሓር እንታይ ይመስለካ፣ እቲ ቤሲክ ኮንሰፕት ሶ ዋት ትግርኛ ዝዛረብ ኣብ ኤርትራ ኣሎ፣ ትግርኛ ዝዛረብ ኣብ ኢትዮጵያ ትግራይ ኣሎ በል፣ ትግረ ዝዛረብ ኣብ ሱዳን ኣሎ፣ ትግረ ዝዛረብ ኣብ ኤርትራ ኣሎ። ሶ ዋት ጀርመን ዝዛረብ ኣብ ጀርመኒ ኣሎ፣ ጀርመን ዝዛረብ ኣብ ኣውስትሪያ ኣሎ፣ ጀርመን ዝዛረብ ከዓ ስዊዘርላንድ ኣሎ። ሶ ዋት ሃገር ኣይከውንን ማለት እዩ። ስለዚ እቲ መጎተታት ሲ ፅቡቅ ጌርና ክንምጉቶ ወይ ከዓ ሕጂ እንታይ ብደፊኒሽን ኢና፣ እንታይ ደፊኒሽን ኢና ንብሎ ነቲ ሰብ ከመይ ጌርካ ኢኻ ነዚ ነጥቢ እዚ ከተምፅኦ ከለኻ ክስታይ ትገብር ዘለኻ ማለት እዩ። ስለዚ ኤትኒክ ኣይደንቲቲ ኢዝ ዲፍረንት ካብ ሃገራዊ ኣይደንቲቲ። እቲ ጀርመን ዝዛረብ ጀርመናውን እቲ ጀርመን ዝዛረብ ወዲ ስዊዘርላንድን ብሃገራዊ መንነቶም ክልተ ደቂ ዝተፈላለየ ሃገራዊ መንነት ዘለወን ሃገራት እዩ። ብኤትኒክ መበቆሎም ሜቢ ሓደ ካብቲ ጀርማኒክ ክስታይ በቂሎም ክኾኑ ይኽእሉ እዮም። The same ኢንግሊሽ ዝዛረቡ ካናዳውያን ኣለዉ፣ ኢንግሊሽ ዝዛረቡ ኣሜሪካውያን ኣለዉ። ክልቲኦም ነናቶም እቲ ኣሜሪካዊ መንነት ኣለዎ፣ እዚ ከዓ ካናዳዊ መንነት ኣለዎ። ስለዚ ኤትኒክ ክስታይ ሓድነት ስለ ዘለካ ሃገራዊ ሓድነት እቲ ሎጂክ እየ ዝብል ዘለኹ ኣነ፣ ብሎጂካል መንገዲ ንርኣዮ እየ ዝብል እሞ ኣይ ሆፕ መሊሰልካ ክኸውን ተስፋ ገብር። ሃይለ መንእሰይ ማይክ ናባኻ። እዋ ኦኬ፣ እዋ ሒዝካኒ ተኾንካሲ ነቲ ትግርኛ መንነት ኣይኮነን ዝብሉ እዮም ማለት። ትግርኛ ትዛረብ ተኾንካ መንነትካ ትግራዋይ እዩ። ካበይ እዩ ዝመፅእ እዚ? ኣብዚኣ ኣነ ክትርዳእኒ ዘይከኣለ። ትግርኛ ትዛረብ መንነት ትግራዋይ እዩ ክትብሎ ትኽእል ዲኻ? ሓቅነት ኣለዎ ድዩ እዚ ዘራርባ እዚ? መን እዩ ከቲ ትግራዋይ፣ መን እዩ እቲ ትግርኛ? ኣብዚ ቁሩብ ከተትሕዘኒ ትኽእል ኣብዚ ሕጂ ኖ ኖ ትነፍስ። ብራቮ ብራቮ። መሰረት እኮ የብላን እዚኣ። መን ዝያዳ ኦነርሺፕ ናይ ትግርኛ ኣለዎ? We don't know and it's not actually important. ኣገዳሲ እውን እኮ ኣይኮነን። ነቶም ንዖም እየ እኮ ዝብል ዘለኹ፣ ነቶም ከምኡ ኢሎም ዝምጉቱ ትግርኛ ዝዛረብ ኤርትራዊ ሲ ትግራዋይ ሓሶት ክብል ክኽእል እየ። በየን ጌርካ በየናይ ጭብጢ ረዲካኒ? ኣነ ከዓ ኩሉ ትግርኛ ዝዛረብ ከዓኒ ከበሳዊ እዩ ዶ ክብል ይኽእል፣ ኤርትራዊ እዩ ክብል ዶ ክእል? ኖ። ምክንያቱ ትግርኛ ዝዛረብ ኣብ ኢትዮጵያ ዝቕመጥ ህዝቢ ኣሎ። ቀደም ኣብ ስልጣነ ሓደ ዶ ነርና? ኦፍ ኮርስ ካብ እዛረብ እንዲ ዘለኹ ኣሎንግ ደ ናይል ቫሊ ክሳዕ ግብፂ ምሽ በፂሕና ደቂ ሓደ ደቂ ኩሽና እዮም። ስለዚ ብናይ ቀደም እንተኮይና ንዛረብ ግደፍ ዶ ንሕና the whole universe ሓደ መበቆል ደቂ ሰባት ኣብ ዓለምና ከዓ እዛ ፕላኔት ኤርት ከዓ ካብ ኢስት ኣፍሪቃ እዩ። ስለዚ ዋላ እቶም ጀርመን ዝዛረቡ ጀርመናውያን እውን ብመበቆሎም በቲ DNA ናቶም ካባና ዝፈለሱ እዩ። እቶም ኢንግሊሽ ዝዛረቡ ካባና ዝፈለሱ ብሳይንስ ኢና ክንዛረብ ከለና ማለት እዩ። ሕጂ እቲ ሞጎተ ፅቡቅ ኢኻ ኣምፂኻ። ስለምንታይ ዋይ ትግራይ ይኸውን? ዋይ ኖት ኤርትራ? ተረዲእካኒ? ኣብዚ ሕጂ ንኣከራኻሪ መልሲ ዘለዎ ነገር ስለዚ ኤትኒክ ኣይደንቲቲ ትግርኛ ክትብል ትኽእል ኢኻ። ኤትኒክ ኣይደንቲቲ ዓፋር ክትብል ትኽእል ኢኻ። ግን ናይ ሓደ ስፐሲፊክ ኤሪያ፣ ሓደ ስፐሲፊክ ኤሪያ ዋንነት ዝወስዶ ኣይኮነን። ትግራይ cannot have a claim ኣብ ልዕሊ ትግርኛ more than Eritreans. The same thing too, Eritreans cannot have a claim ኣብ ልዕሊ ትግርኛ more than Tigrayans። ምክንያቱ shared civilization ስለ ዝፀንሐ ማለት እዩ። ግደፍ ዶ ኣነስ ወረ ናይ ትግርኛ ተዛረብቲ ጥራሕ ኣይኮነን እኮ ይብል ኣለኹ። መጎተ ናተይ ትግርኛ ናይ ትግርኛ ተዛረብቲ ጥራሕ ኣይኮነን። እቲ ናህና ኮንፊውዥን እቲ ዝብለኩም ፀናሕኩ ናይ ሬሲዝም ናይ እቲ ዩሮሴንትሪክ ፕሮፓጋንዳ ዓረብ ሴንትሪክ ፕሮፓጋንዳ ክስታይ ስለ ዝገበረና ቦልካናይዝ ስለ ዝገበረና እዩ እምበር like ቢጃ have the same claim ኣብ ልዕሊ ትግርኛ፣ ትግረ ዝዛረቡ ኣብ ልዕሊ ትግርኛ claim ኣለዎም ከምቲ ኣነ claim ዘለኒ ኣብ ልዕሊ ትግርኛ። I hope እዚኣ ፖይንት እዚኣ ሲ ክትስቆረና ይደልያ ኣለኹ ማለት ንኩላህና ማለት እዩ። ስለዚ ከምዚኣ እየ ዝሪኣ ሓይሊ መንእሰይ። ኦኬ ማይክ ንረኽ። ኦኬ ታንክ ዩ። ኣሜኮ ኣመንኮ ዲኻ መፂኻ ኣለኻ? ኣንተ ወይ ሬድ ኦፍ ገይረልካ ነይረ ግን ኣይተጠቀምካላን ማይክ። ትሰምዓኒ እንተለኻ ምልክት በሎ። ኣመንኮ ትሰምዓኒ እንተለኻ ምልክት ሃበኒ ፕሊስ። ኣመንኮ ትሰምዓኒ እንተዘየለኻ ከውርደካ እየ ሕጂ ከማን። ኦኬ ሬድ ላይን ኣለኻ ዶ? ሬድ ላይን ኣለኻ? ሬድ ላይን ኣለኻ? ኣመንኮ ምልክት ሃበኒ ኢለ ፅበየካ እኮ ፀኒሐ። ካብ ዓንቶ ሬድ ኦፍ ገይረልካ። ፈትና እስከ ሕጂ። ፈትና ሕጂ። ሬድ ላይን ፍትና ትኽእል ኢኻ። Alright, thank you. Thank you. ጽቡቅ ዲስካሽን እዩ። ሕጂ ኣነ ከዓ ከምዚ ክቡር ሓውና ክምህረና ዝፀንሐ መበቆልና ናይ ኢስት ኣፍሪካ ዳርጋ ብምሉእና ኩሻውያን ምዃንና በሪህልና ኣሎ። እታ ሕቶ ናተይ ሕጂ ሲ ኣብ ብዙሕ ግዜ እንታይ ይብሉ ሓበሻ ብሓፈሻ እቲ ከባቢና ዘሎ ማለት እዩ ኣፍሮሴሜቲክ እዩ ናትና ሂስቶሪካል ባክግራውንድ ዝብል ነገር ኣሎ። እዚ ሲ ንሕና ናይ ገሊኡ ሕጂ ኣብቲ ናይ ተዋህዶ እንድሕር ሪኢኻ ዋላ እውን ኣብ ምስልምና ንሪኢኻ እቲ ናይ ኣብርሃሚክ ፌዝ ካብኡ ስለ ተበገሰ ዶ ትኸውን እቲ ሃይማኖትና ከምኡ ዓይነት ሜንታሊቲ መፅዩ ወይስ ከምቲ ዝበልካዮ ኣፍሮሰንትሪክ ሜንታሊቲ ክኣቱ ስለ ዝተደለየ እዩ? ካልእ ከዓኒ ኣብ እስራኤል ኮይኖም ከም በዓል ደሳቸው እንዲዮም ገለ ዝበሃሉ ኦሪታውያን ኢና ኢሎም ናይ እስራኤል ባንዴራ ሒዞም ዝኸዱ ሰባት ኣለዉ። እዚ ኮንፊውዥን እዚ ኸኒ መቐፀልታ ናይቲ ኣውሮጳውያን ዝገበርዎ ድዩ ወይስ ምስቲ ክትብሎ ዝፀናሕካ ኣተኣሳሲርካ ክትምልሰለይ እየ ደልየ። ካልኣይቲ ሕቶይ ከዓኒ if you don't mind እዚ ኣብ ትግራይ ዝግበር ዘሎ ሕጂ ዓዘፍዘፍ ናይ ታሪክ ንህዝቢ ትግርኛ ከበሳ ዘተኮረ ጥራይ እዩ። ከምዚ ክብሉ ከለዉ ሲ እቶም ካልኦት ብሄራት ናይ ኤርትራ ዘለዉ ኸኒ ደቂ ኩሽ ኣይኮኑን እንዲዮም ደኣ? ኣብቲ ታሪክ ኣመፃፅኣ ህዝብታት ቀርኒ ኣፍሪቃ ሲ ከም ሰብ ድዮም ስለ ዘይቁፀሩ ድዮም ንዓኣቶም ኢግኖር እንዳገበሩ ትግርኛ ጥራይ ታርጌት ዝገብርዎ ዘለዉ? ካልኣይቲ ሳልሰይቲ ከዓ ኣብዚ ሕልካ ከይከውን ሳልሰይቲ ከዓ ለንቅነ በዓል ኣለዎም ኣብ ትግራይ ኣሸንዳ ዶ ገለ ዝበሃል ኣነ እኳ ኣሸናዳ እየ ዝብሎ። ሕጂ እንታይ ኢሎም ለንቅነ ብኣርኪኦሎጂካል መፅናዕቲ ኣብ ከባቢ ውቕሮ ሲ ናይ 3000 ዓመት ከምዚ ናይ ደቂ ኣንስትዮ መጋየፂ መኩሓሊ ዶ ምሻሎ ቢዩቲ ቱልስ ተረኪቡ። ናይ 3000። እዚ ከዓኒ ኣብ ኣሸንዳ ዝጥቀማሉ ዝነበራ እዩ። ኣብ ናይ ዩኔስኮ ናይ ዩናይትድ ኔሽንስ ኣብ ናይ ካልቸራል ክስታይ ከዓኒ ኣብኡ ንክነመዝግቦስ ክሕግዘና ኢሎም ከዓኒ ሓድሽ ታሪክ ይፈጥሩ ኣለዉ። እዚ ዓይነት ኣተሓሳስባ እዚ ምስቲ ኣሕዋት ኢና ሰላም ኢና ንደሊ ኢሎም ዝገብርዎ ዘለዉ ሸቐጥቲ ኣየጋልፆምን ዶ ኢልካ ትሓስብ? ሕሰቦ እሞ ቅድሚ 3000 ዝተረኸበ መቑሓሊ እዚ ንኣሸንዳ ይጥቀማሉ ነይረን ወራዙት ትግራይ ኢሎም ኣብ ዜና ከይተረፈ እዮም ኣውፅኦሞ፣ ኦፊሻል ኒውስ ማለት እዩ። ስለዚ ንምንታይ እዚ ኩሉ ኣብ ታሪክ ንድሕሪት ተመሊስካ ኣብ ክንዲ ንመፃኢ ምሕሳብ ሲ ታሪክ መወከሲኻ እዩ እምበር ናይ መፃኢ ዕድልካ ክውስነልካ ተኮይኑ ካብኡ ኢኻ ትመሃር። ስለምንታይ እዚ ኩሉ ዓዘፍዘፍ ዝግበር ዘሎ? እዚኣ ተብርሃለይ። Thank you። ኦኬ፣ ስማዕ ኣለኹ ዶ? ከም ምልክት እስከ ስማዕ እንተሎ። ግርም፣ እተን ሕቶታት ተዘኪረ በታ ቀዳመይቲ እስከ ክጅምር እየ። እቲ ኣፍሮ ሴሜቲክ ኢና ዝብል ሲ ከመይ ትሪኦ፣ ካበይ እዩ ከመፅኡ እንዲኻ ኢልካኒ። ኣነ እቲ ኣሴሜቲክ ኣግሂደ ክነግረካ ኣይፈትዋን እየ። ስለምንታይ እየ ዘይፈትዋ መስለካ? ናብ ኒዮ ከተፀጋዓና እያ። ከመይ እንተፀጋዓና መስለካ? እቶም ሴሜቲክ ዝበሃሉ ሲ እዚኦም ንኣብነት ጂው፣ ሕጂ ኣብ እስራኤል፣ ካብ እስራኤል ክስታይ ዝገብሩ እዚ ጂው ማለት እዩ። እዚኦም ኣሲሪያንስ፣ እዞም ዓረብ ትገልፅ እያ፣ ናቶም መበቆል ትገልፅ እያ እታ ሴሜቲክ ትበሃል ማለት እዩ። ሕጂ መበቆልና ሴሜቲክ ክንብል ሲ ኣነ እንድዒ ትኸብደኒ ኮይና። ሲቲ ካልኦት ብንዕኦም ዝመስሎም ገይሮም ክገልፁና ፀኒሖም፣ ገሊኡ ብጥቕሞም ማለት እዩ። ምክንያቱ እቲ ቀንዲ መበቆልና ንኸይፍለጥ ማለት እዩ። ሕጂ እቲኣ ሴሜቲክ ኣነ ትገርመኒ እያ፣ ካበያ መፅያ ማለት እዩ። ሕጂ ኣያታትና እዚኦም ኣፍሮሴንትሪክ ክስታይ ዘለዎም ብላክ ኣሜሪካንስ ነዚኣ ቻለንጅ ይገብርዋ እዮም። ፅቡቅ መጎተ ከዓ የቕርቡ እዮም። ስለዚ ከመይ ኢላ መፅያ እንተ ደኣ ኢልካኒ፣ ኣነ ምስቲኣ ናይ በዓል ይኩኖ ኣምላክ ዝመፀት እያ። ምስ ናይ ምነሊክ ዳይናስቲ እቲኣ ሶሎሞኒክ ገለመልታት ናይ እቲኣ ኩዊን ኦፍ ሼባ ገለ ገለ ትብል ዛንታ ምስኣ ዝተኣሳሰረት ኮይኑ ይስማዓኒ ማለት እዩ። በቲ ኢትዮጵያዊ ሸነኽ ክትስንዘር ከላ በቲ ናይ ኣምሓሩ ናይ በዓል ሃይለ ስላሴ መንገዲ ማለት እዩ። ሕጂ ካብኡ ዝመፀ ዝነቐለ ኮንፊውዥንስ ማለት እዩ። ሕጂ እንዳተወራረሰ እዚ ኮንፊውዥን እንታይ ይኸውን? ንሓንሳእ ይዓቢ፣ ንሓንሳእ ይካበድ። ካብ ማለት ናህና መፅናዕትታት ከዓ ኣይተገብረን ፀኒሑ ማለት እዩ። ሕጂ እሱ ከዓ ይደሃስየና ናህና ክስታይ ስለ ዘብለና ማለት እዩ። ሕጂ ግን ንኣብነት ኢንፍሉወንስ ኣለና፣ ምናልባት ተማራዒና ዶ ክንከውን ንኽእል ምስ ካብ ሚድል ኢስት ምናልባት ገለ ቀቢላታት መፅኤን ናባና ሰፊረን ወይ ናትና ናብኡ ከይደን ዶ፣ እዚ ፖሲቢሊቲ ኣሎ። ግን እዚ መበቆል ማለት ኣይኮነን። እዚ ግልፂ ክርዳኣና ክኽእል ኣለዎ። እቲ ናይ ንሕና ናይ ኦሪጅን ገለ ዝብል ክቡር ሓው ፈሊጥካ የላ። እዚ ዝብልካ ቋንቋ እዩ። ዋላ ነቲ ሲምቦል ሒዞሞ ዘለዉ ኣይርድኦም እዩ። እቲ ሲምቦል ናይ እቲኣ ፅሩራ ናይ ዴቪድ ፅሩራ ትብል፣ ክቡራት ኣሕዋት፣ ካብ ኤንሸንት ኢጅፕት ዝተሰርቀ ሲምቦል እዩ። እንታይ ማለት እዩ እቲ ሲምቦል? ክልተ ፒራሚድስ ርኢኹም ኣለኹም ከመይ ይመስል ፒራሚድ? ጀስት ኢማጂን እቲ ፒራሚድስ። ሕጂ ክልተ ፒራሚድ፣ ሓንቲ ንታሕቲ ትጥምት፣ ሓንቲ ከዓ ንላዕሊ ትጥምት ፒራሚድ ኢንተርሴክት ምስ ገበራ እንታይ ይፈጥራ መስለኩም? ፕሮጀክት ምስ ገበርካየን ስታር ኦፍ ዴቪድ ይፈጥራ። እዛ ሕጂ እስራኤል ዝጥቀሙላ ከም ናቶም ክስታናት ኣብ ባንዴርኦም ገለ እውን ትርእይዋ ማለት እዩ። ሕጂ እዚ ትርጉም ኣለዎ። እቲ ትርጉም እዩ ኣብ ኤንሸንት ኢጅፕት እዚ ማርካባ ዝበሃል ኣሎ። እንታይ እዚ? It's actually very deep philosophical and spiritual meaning ኣለዎ። ሕጂ እቲ ማርካባ anyway ንእመነሉ ይንእመነሉ በቲ ፍልስፍና ናይ ኤንሸንት ኢጅፕት ነቲ ወዲ ሰብ ኣብ ዲፈረንት ሃየር ዳይሜንሽንስ ድሰቅል ወይ ከዓ ደጓዕዝ መንገዲ እዩ። ሕጂ እታ ሲምቦል ከምኡ እያ። ሕጂ ካብኡ ዝተወስደት እያ። ሕጂ ኦሪታውያን ኢና ነርና ዶ? What is ኦሪት? ሕጂ ንገዛ ነብሱ ንታሪኽና ዘይምፍላጥ እዩ። ኣነ እንታይ ድብሎ ኮንፊውዥን እዩ እምበር ዋላ ሓንቲ ሳብስታንስ ዘለዎ፣ እዚ ጭብጢ ዘለዎ ነገር ኣይኮነን። ሓንቲ ሕቶ እኳ እያ። ማለት ሲ ከመይ ገይሩ መዓስ ናይ ኦሪታውያን ዝብል ሲቪላይዜሽን እንታይ እዩ? እቲ መፅሓፍ ቅዱስ ይኹን እቲ ቁርኣን ይኹን በብመንገዱ ድሕሪ ገለ ዓመታት እቲ ናህና ሲቪላይዜሽንስ ኮላፕስ ምስ ገበረ፣ እዚ ናይ ኩሽ ሲቪላይዜሽን ኮላፕስ ምስ ገበረ እዩ መፂኡና። ንኣብነት ክርስትና ብመንገዲ ኣክሱም ገይሩ ናብዚ ዞናና መፂኡ። ምክንያቱ እቲ ንጉስ ናይ ኣክሱም ናብ ክርስቲያኒቲ ስለ ዝቀየረ ኩላህና እቶም ኣብቲ እዋን ኣብቲ ዞና ዝነበሩ ክስታይ ክርስቲያን ኮይኖም። ኢስላም እውን ክመፅእ ከሎ ብመንገድና፣ ክገርመኩም ናይ ምስልምና ኣመፃፅኣና ቦታና ከዓ ብጣዕሚ ፍልይ ዝበለ ኣመፃፅኣ እዩ። ብኩናት ኣይኮነን ምስልምና ናብ መሬትና ኣትዩ። ኣብ በዓል ማለት ኣብ ሚድል ኢስት መዓት ኩናት እዩ ዝካየድ ነይሩ ማለት እዩ ኣብ ግዜ ምስልምና። ኣባና ግን ብፒስፉል ትራንዚሽን እዩ መፅዩ ማለት እዩ ምስልምና ክስፋሕፋሕ ከሎ። ሕጂ እዚ እውን ከም ሓደ ፀጋ ናይ ኩሻውያን ክንሪኦ ክንክእል ኣለና ማለት እዩ። ክርስትና ንኣብነት ኑብያ ካብቶም ፈርስት ክርስቲያንስ ዝኾኑ ቅድሚ ኣክሱም ከማን፣ ምክንያቱ ኣክሱም ምሽለኩም ክሳዕ ኮሶ በፂሑ መረወ። ሕጂ ኣክሱም ንሕና ድሕሪ ኣክሱም ኢና ከስቲና ዝናህና ዞና። ናይ ኑብያ ግን ኣቐዲሞም እዮም ክርስቲያንስ ኮይኖም። ኣብ ሰከንድ ሴንቹሪ ገለመታት ገጾም ክስታይ ኮይኖም ማለት እዩ። እንታይ ኢኻ ትብሉ? ክርስቲያንስ ነይሮም ማለት እዩ። ሕጂ ዘ ሴም ምስልምና ከዓ ድሓር ዲፊውዝ ገይሩ ማለት እዩ። ሕጂ እንታይ እዩ ነቲ ታሪክ ብግቡእን ብመስርዑን ስለ ዘይንገር ወይ ከዓ ስለ ዘይድለ ንክንገር እዩ እቲ ክሳይ ዝመፅእ። እቲ ካልእ ዝሓተትካኒ ናይ ነቲ ትግርኛ ጥራሕ ከም ክስታይካ ጌርካ ምውሳድ ሲ ነቲ ካልእ ከም ወለዶ ኩሽ ሲ ንምንታይ ዘይክበሮ? እዚ ብጣዕሚ ዘተሓሳስብ እዩ ክቡር ሓው። ፅቡቅ ትኻ ኢኻ ምፅኻ ብጣዕሚ ኣወል ኣገናዕ እየ ዝብለካ። ከመይ ጌርካ ንትግርኛ ካብ ዓፋር ትፈልዮ? ከመይ ጌርካ ንቢጃ ካብ ትግርኛ ፈሊኻ ትሪኦ? ከም ዝበልክዎ እንድሕር ደኣ ኮይኑ፣ እዚ ከዓ ባዕልኻትኩም መርምርዎ። ኣነ ናተይ ቅንጣብ ዝብላ ስቕ ኢልኩም ከይትወስድዋ ኣት ፌስ ቫልዩ። ኩሉ መርምርዎ። ስለዚ ከመይ ጌርካ ንቢጃ ካብ ትግርኛ ክትፈልዮም ትኽእል? ንትግረ ካብ ትግርኛ ፈሊኻ እዚኦም እዮም ኣሕዋትና፣ እቲኦም ኣሕዋትና ክትብል ትኽእል? ሕጂ እዚኢታት ብጣዕሚ ፅቡቅ ሕቶታት ኢኻ ተልዕል ዘለኻ። ኣገዳሲ ከዓ እዩ። ፅቡቅ ከዓ ኣነ ፅቡቅ መጎተ እየ ዝብሎ። ድሕሪ ኩሽ ኮይንና፣ እሶም እውን ኩሽ ኣሕዋትና እዮም ማለት እዩ። ከምቲ ዓንተወይ ዝበልኩም ኣነ ብሕመቐ እየ ቋንቋታት ዘይፈልጥ። ንኣብነት ናይ ዓፋር እንድሕር ዘይፈሊጠ ኣነ ብሕመቐ ሕምቀተ እዩ እምበር፣ ከማይ ደቂ ኩሽ ስለ ዝኾኑ ኣብቲ ስልጣነ ብሓንሳእ ዝመፀ ኣህዛብ ስለ ዝኾነ፣ ብሓንሳእ ዝበቆለ ኣህዛብ ስለ ዝኾነ፣ ንኩላህና ይምልከተና እዩ በሃላይ። ንኣብነት ሕጂ ሓንቲ ዘሐጎሰትኒ ክስታይ ነይራ፣ ኣብኣ ከለኹ ክምልኣልካ ነው። እዚ ሓደ ወዲ ኣኪቶ፣ ካብዞም ደቂ ዳንካልያ ኣብ ሓደ ኣኼባ መፅዩ ቅድሚ ወርሒ ኸውን ኣብዚ ናይ ይኣክል ኣብ ቶሮንቶ ዝተኻየደ። ሕጂ ሓንቲ ፅብቕቲ ጭርሖ ሒዙ፣ ሲምፕል ጭርሖ፣ "Dankalia is not for sale. There is no Dankalia without Eritrea, no Eritrea without Dankalia" ትብል ጭርሖ ሒዙ መፅዩ። ንዓኣ ከዓ ኣብቲ ናይ ይኣክል መደረ ክህብ ከሎ ንዓኣ እዩ። እዚ ሕጂ ከምዚ ወዲ ወዱ ድዩ ወዲ ሓዉ ንኣኪቶ ማለት እዩ። እዚ ናይ ኣቦና ዓብዪ መምህርና ካብዞም ደቂ ደንካልያ ዓፋር ኣቦና ማለት እዩ። ሕጂ እንታይ እዩ ዘርእየካ እዚ? እቲ ማለት ሓደ ህዝቢ ምዃንና ዘረጋግፅ ማለት እዩ። ስለዚ እዚኣ ምባሉ ብጣዕሚ ደስ ኢላኒ። ሰላም ሰላም ሰማዩ ሓወይ፣ ከመይ ኢኺ? ሰላም፣ thank you። ሕጂ እዚ ብጣዕሚ ደስ ድብል እዩ። ስለዚ ሓቅኻ ኢኻ፣ ኩሎም እቶም ካልኦት ካብ ነገዶ ኩሽ ዝኾኑ ከነኽብሮም እዩ ዘለና፣ ኣሕዋትና እዮም። ኣነ እኮ ይብል ኣለኹ፣ ኣብ the whole universe human beings are the same። ምሽ ሂውማን ቢንግስ ጥራሕ ኣይኮኑ፣ ሴንቲየንት ቢንግስ ዝበሃሉ ከማን ሓድነቶም ኣሎ ማለት እዩ። እዚ ካልእ ሕቶ እዩ፣ ኣብ ካልእ መዓልቲ ክሳይ ክንገብሮ ንኽእልና። ግን እቲ ከምኡ ኢልካ ምሕታትካ ግን ኣገናዕ ዝሓወይ ብራቮ፣ ከምኡ ክንሓስብ እዩ ከዓ ዘለና። ምሽ ነዚአን ሳሆ ከምዚ ክንገብሮም ኢና፣ ነዞም ጀበርቲ ከምዚ ክንገብሮም። ኖ፣ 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 ኖ። እዚኦም ኣሕዋትና እዮም፣ ወለዶ ኩሽ። ነቶም ካልእ ከዓ ነዚ ክምልሱ ኢሎም ናይ ፅበት ድምልሱ፣ ትግርኛ ንዓኹም ከዓ ይምልከተኩም እዩ ከምቲ ንዓይ ዝምልከተኒ። ሓደ ናይ ኩላህና ናይ ክስታይ መግለፂ እዩ ኢልና ከዓ ናይ ሓባራዊ ክስታይ ክህልወና ይግባእ እየ ድብል። ስለዚ ማይ ኣንዊሐ ኣለኹ ዘረባታት። ደሓር ናይቲ ሪሰርች ገለ ዝበልካ ሪሰርች፣ ደሓር ሪሰርች ጌርና ከምዚ ረኺብና ገለ ተባሂሉ እቲ ሪሰርች እንታይ መስለካ ቨሪፋይድ ክኸውን ስለ ዝኽእል፣ ክምርመር ስለ ዝኽእል፣ ብዛዕባኡ ኣካዳሚክ እንተኮይኑ እንድሕር መሬት ኣለዎ ብመፅናዕቲ ክሳብ ክግበር ይከኣል እዩ ማለት እዩ። ወላ ሓንቲ ኣብኡ ብዙሕ ኣነ ክስታዊ የብለይን። ኣነ ዝፀልኦ እቲ ፖለቲካዊ ፕሮፓጋንዳዊ ወፍሪ ንዕኡ ጥራሕ ኢና ክንምክት ዘለና ማለት ሲ። ንኣብነት ሕጂ እዚ ትግርኛ ናይ ኤርትራ ነቶም ትግርኛ ናይ ትግራይ ይፃልኡ እዮም። ኖ፣ ሕሶት። ህዝቢ ንህዝቢ ፀሊኡ ይፈልጥ እዩ። ስርዓታት ግን ይበኣሱ ዶ ወይ ይበኣሱ፣ ሕማቕ ፖለቲካዊ ሃዋሁ ኣይፈጥሩ። ናስዋይ እኮ ንሕና ከም ደለይቲ ፍትሒ ናይ ፍትሒ ኣጀንዳ ኣልዒልና ፅቡቕ ስርዓታት ክትከል፣ ሰናይ ብግዝኣተ ሕጊ ዝምራሕ፣ ግዝኣተ ሕጊ ከዓ ከም ዝበልኩኹም እዩ ካብ ግዜ ኤንሽንት ፌሮስ ዝጥቀመሉ ዝነበረ ህዝብና ማለት እዩ። ንመጀመርያ ግዜ ኣብ ዓለም እንታይ እዮም ዝብልዎ ጁሪስፕሩደንስ ማለት ዶክመንት ዝኾነ ናይ ሕጊ ኣሰራርሓ ዝምራሕ ህዝቢ እዩ ነይሩ። ስለዚ እዚ ከማን ክስቆረና ክኽእል ኣለዎ እየ ዝብል። ስለዚ ኣነ እዚኣ ሆፕፉሊ መሊሰልካ ክኸውን ይኽእል እየ ኢለ ሓስብ። እንተዘይመሊሰ ከዓ ይቕሬታ፣ ድሓር ወላ ትሓትኒ እንደገና። እሞ ማይክ ናባኻ። ኦኬ፣ ታንክ ዩ፣ ታንክ ዩ። ኣሞንኮ ኣለኻ ዶ ሕጂ? ሕጂ እውን ፍትና ዕድል ክበካ እየ። ኣሞንኮ፣ ኣይ ዶንት ኖው። እስከ ፍትና፣ ቀያሕ ኣልዒለልካ ኣለኹ። ቀያሕ ኣልዒለልካ ኣለኹ። ኣሞንኮ፣ ፍትና እስከ።